መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እቲኣ ኣርእስቲ እንታይ እያ? ዜግነት ዝሃቡናስኒ ምለስዎ ክብሉና ይኽእሉ ድዮም? መዓስ እዮም ከ ከምኡ ዝብሉና? እዚ ከዓኒ ኣገዳሲ እዩ ነቲኦም ዜግነት ዘለኩም ወይ ብሕጂ ትሓቱ ዘለኹም ማለት እዩ። ቅድሚ ኩሉ ግን ብዓዲ ጥልያን ክጅምር እየ እሞኒ፣ ድሕሪኡ ግን እቲ ኣብዚ እዋን እዚ ዘሎ ሕግታት ኣብ ጀርመን ክነግረኩም እየ ማለት እዩ። 10 ነጥቢ እየን። ጽን ኢልኩም ክሳብ መወዳእታ ክትሰምዑኒ ተስፋ ይገብር። ንኣብነት ናይ ዓዲ ጥልያን፣ ንኣብነት ኣዴታትና ጥሮታ እንድሕር ወፅኤን ሽዕኡ ናብ ዓዲ ነዊሕ እንድሕር ገይረን፣ ወረቐተን ከኣ ዝሕደስ እንድሕር ኣሎ፣ ልዕሊ ዓመት እንድሕር ወፅኤን ካብቲ ዓዲ ኣሸጋሪ እዩ። ብክንደይ ኮለል ኢኻ ትመልሶ እቲ ናትካ ስታቱስ ዝነበረ ኣብቲ ሃገር ማለት እዩ። እንድሕር ክስታይ ነዊሕ ወፂኻ፣ ኣብዚ ኸማን ዕቑባ እንድሕር ሓቲትካ ንኣብነት፣ ኣብ ካልእ ቪድዮ ገሊፀ ኣለኹ፣ 6 ወርሒ ገለ እንድሕር ወፂኻ ካብዚ ዓዲ፣ ከሸግረካ ይኽእል እዩ። እቲ ዕቑባ ናትካ ክመልስዎ ይኽእሉ እዮም። ከምዚ ካብዚ ዓዲ ዝወፃኻ በርከ፣ ልዕሊ 6 ወርሒ እንድሕር ወፂኻ ከዓ ኣድራሻ ኣዞ ኣንሜሉንግ ኢልካ ጥራይ ክትከይድ ኣይትኽእልን ኢኻ ብሓፂሩ። እዚ ከምዚ ሕግታት ክብለኩም ከለኹ ግን ኩሉ ግዜ ምስቲ ግዜ ኺዱ ኢኹም፣ ድሓር እንድሕር ርኢኹሞ ፈትሽዎ ኢኹም። በርከት ዝኾነ ሕጊ ክቕየር ይኽእል እዩ። ኣነ ኣንፈት እየ ዝህበኩም። እቲ ኣንፈት ዝህበኩም ዘለኹ ከዓ፣ ከምኡ ሕጊ ኣሎ ድዩ ኢልካ ኣብቲ ትኸደሉ ግዜ ሎሚ ዓመት ድዩ ካልእ መዓልቲ ክትፍትሾ ይሕሸካ። በርከ ምስዚ ዘለናዮ ግዜ ከዓ ብዙሕ ሕግታት ጸጸኒሖም ይቀያይርዎ እዮም ዘለዉ ምስቲ ኩነታት ማለት እዩ፣ ከምቲ ኣብቲ ካልእ ቪድዮታት ዝገልጾ ዘለኹ። ስለዚ ኣብ ከምኡ ክንጥንቀቕ ኣለና። ከማን ገሊኦም ባንክ ከማን እንድሕር ሪኦም፣ 6 ወርሒ ምንቅስቃስ የለ ገለ እንድሕር ሪኦም ክድምስስዎ ይኽእሉ እዮም። ወይ ዝተመዝገብካዮ ኣድራሻ እንድሕር ዘየለ ብዛ ዓዲ፣ ከምኡ እንድሕር ከም ገለ ፈሊጦም ከማን ክድምስስዎ ይኽእሉ እዮም፣ እቲ ናትካ ባንክ ማለት እዩ። ሶ ብዙሕ ነገር እዩ እቲ ኣብ ንዓና ከምዚ ክንፈልጦ ዘይንኽእል። ስለዚ ኣብ ከምኡታት፣ ከምዚ ሓበሬታ እዩ ናተይ። ኩሉ ግዜ ከፍርሓኩም ዘይኮንኩስ ከም ሓበሬታ ውሰድዎ። ከምኡ ከዓ፣ ንኣብነት፣ ዓዲ ጥልያን፣ ቅድሚ ሕጂ ብቐሊሉ፣ ናይ ኣርባዕተ ጀነሬሽን ናብ ድሕሪት ጸብጺቦም፣ እንድሕር ኣቦኻ ወይ ኣዴኻ ጥልያን ነይራ፣ ብቐሊሉ ካብ ዘለኻዮ ሃገር፣ ኣርጀንቲና ዲኻ ዘለኻ፣ ቬኔዙዌላ ዲኻ ወይ ኤርትራ ዲኻ ዘለኻ፣ ናይ ቀደም ዘርኢ ናትካ ጥልያን እንድሕር ነይሩ፣ ብሓደ ሸነኽ ድዩ ወይ ብክልቲኡ ሸነኽ ብዘየገድስ፣ እዚ ኩሉ ዓመታት ጀነሬሽን ሙሉእ ግን ኣብ ካልእ እንድሕር ነይርካ፣ ክሳብ ኣርባዕተ ጀነሬሽን ተመሊሶም፣ ዜግነት ብቐሊሉ ይህቡኻ ነይሮም ቅድሚ ሕጂ። ኣብዚ እዋን እዚ ግን ቅድሚ ቁሩብ ኣዋርሕ ዝቐየርዎ ሕጊ ሓደ እንታይ እዩ? ከካብድዎ ደልዮም። ብርከ ብብዝሒ ከዓኒ፣ ምስዚ ኩነታት ናይ ዓለም፣ ሕቶ ስለ ዝመጾም፣ ፓስፖርት ናቶም ስለ ዝደለየ እቲ ህዝቢ ከምኡ፣ ወለድ፣ ኣዞ ክስታይ ዘለዎ ናይ ጥልያን ደም ዘለዎ ማለት እዩ። እዚ ከዓ ከም ሓበሬታ፣ ከምቲ ዝብለኩም ዘለኹ እቲ ሕግታት ምስቲ ግዜ እዩ ዝኸይድ። ሕጂ ሰሚዕኹሞ ትኾኑ ከማን ሜሎኒ እዚኣ፣ ኣብ ሓይሊ ዘላ፣ ኣብ ስልጣን ዘላ፣ ኣብዚ ቀረባ ግዜ እንታይ ኢላ ኣላ? እዚአን ኣብዚ መዓልቲ እዚ ማለት እዩ ሎሚ ሰሙን፣ ኩሉ እቲ ናይ ጥልያን ቦርዳ ክዕጸው ኣለዎ። እዚ ከዓ ባዕለይ እየ ዝውስኖ፣ ምስ ዩሮፒን ዩኒየን ዘማኽር የብለይን። እሳቶም ጠሊሞምና እዮም። ንሕና ከዓኒ ካብ ዩሮፒን ዩኒየን ስኒ ክንወፅእ ኢና ንደሊ። ምናልባት እንድሕር ጥዒምኒ ንበይና ቪድዮ ክሰርሕ እየ። በርከ እዚ ከማን ንዓና ኣብ ዘለናዮ ሃገር፣ ዓዲ ጥልያን ካብቲአን ያ ዝዓበያ ሃገራት እየን ኣብ ኤውሮጳ፣ ኣብቲ ዩሮፒን ዩኒየን ዘለዋ። ከምኡ ከዓ እቲ ኢኮኖሚ ናቶም ድኹም ይኹን እምበር ካብቲአን ዓበይቲ ኢኮኖሚ ዘለዎን እዩ ዝቁፀር ማለት እዩ። ኣብዚ ዝሓለፈ 20 ዓመት ግን ብዙሕ ከሲሮም እዮም ማለት እዩ። ፅቡቅ ኣይከይድን እዩ ዘሎ እቲ ኢኮኖሚ ናቶም። እዚ ከዓኒ ምስ ኤውሮጳ ምቁፃሮም እዮም ዝቆፅርዎ። እሱ እቲ ሓደ ምክንያት ዝብልዎ። በርከ እቲ ገንዘብ ናቶም ከም ድላዮም ዲቫሉዌት ክገብርዎ ኣይክእሉን እዮም ምስቲ ኢኮኖሚ ናቶም ዝኸይድ። ስለዚ ካብቲ ናይ ኦይሮ ከማን ክወፁ ይደልዮም፣ ናቶም ገንዘብ ክፈጥሩ ይደልዩ። እዚ ዝበለቶ ጥራዩ፣ ወላ ሓደ ስጉምቲ ዝወሰድዎ የለን። ግን ከምኡ ኢላ ነጊራቶም ኣላ ንዩሮፒን ዩኒየን። ንዕኦም ከዓ ኦፍኮርስ ኣፍርሕዎም ኣሎ። ፐርከ በብሓደ እንድሕር እቲአን ሃገራት ወፅን እቲ ማሕበር ናይ ኤውሮጳ የለን ማለት እዩ። ፐርከ እሳ ጥራይ ኣይኮነን፣ ኡንጋን ከምኡ ኢላ ኣላ። እዚ ፈረንሳ ከማን እቲኦም ህዝቢ፣ እቲ ማክሮን ዘይኮነስ፣ እቲ ህዝቢ ኣንጻር ዩሮፒን ዩኒየን እዩ ኮይኑ ዘሎ። ሶ፣ እዚ ከዓ እንታይ እዩ? ቀንዲ እቲ ጸገም ናይ ስደተኛታት፣ ግን እቲ ኢኮኖሚ ከዓኒ፣ ናይ ስደተኛታት ጥራይ ኣይኮነን፣ እቲ ቀንዲ እቲ ኢኮኖሚ ናቶም፣ ስለ ጽቡቕ ዘይከደሎም ዘሎ፣ እቲ ህዝቢ ከዓኒ ሕጉስ ስለ ዘየለ በቲ ተኣዛዝ ናይ ኤውሮጳ ማለት እዩ። ስለዚ እዚኢታት ከማን ጽልዋ ኣለዎ ማለት እዩ። ኣብዚ ሕግታት፣ ኣብ ከምዚ፣ ስለምንታይ ከምኡ ይብለኩም ኣለኹ? ኣብ ኩሉ ሃገራት እንታይ ንርኢ ኣለና? እቲኦም ራይት ዊንግስ ዝኾኑ እዮም ዝብርትዑ ዘለዉ። እቲኦም ኣንጻር ወጻእተኛታት ዝኾኑ እዮም ዝብርትዑ ዘለዉ። ከም በዓል ሜሎኒ እዚኣ ዝበልክኹም፣ ወይ ድማ ኣብ ኡንጋን ከማን እቲ ሰብኣይ፣ መን እዩ? እቲ ሌፔን ኣብ ፈረንሳ፣ ካልእ ከዓ፣ ቪልደርስ ኣብ ሆላንድ፣ ሕጂ ከማን ኣብ ዝቐረባ ግዜ እሱ ከማን ምስ AfD ብሓንሳብ ኮኦፐሬሽን ክንገብር ኣለና ኢሉ ክሳይ ገይሩ ኣሎ፣ ኣዋጭ ገይሩ ኣሎ። ብሓንሳብ ክንሰርሕ ኣለና ኢሉ። ኣብ ጀርመን ከዓ AfD ድሮ 26 ካብ ሚእቲ በፂሓ ኣላ። ቀዳመይቲ ፓርታይ ኮይና ኣላ። በዓል CDU ደድሕሪኦም እዮም። 24 ድዩ 25 CDU፣ 15 SPD፣ እቲኦም ካልኦት ከዓ ጎደሎ ማለት እዮም። ቅድሚ ሕጂ ግን በዓል SPD፣ CDU፣ FDP እዮም ብርቱዓት ነይሮም። ስለዚ ስኒ፣ ቀዳመይቲ እያ ኮይና ዘላሳ። ብኸምኡ ከዓ እዚ ሕግታት፣ ሕጂ እንድዩ ዘሎ፣ እዚ ዝብለኩም ዘለኹ፣ ግን እሳቶም ኣብ ሓይሊ እንድሕር መፂኦም ከማን ኤኒታይም ክቕየር ይኽእል እዩ ምስቲ ግዜ ማለት እዩ። ስለዚ እቲ ዘሎ ሕጂ ክንፈልጥ እሞ ቅድም፣ ንስኻትኩም ከዓ፣ ፈሊጥኩሞ ክትፀንሑ፣ ካብ ኩሉ ከዓ እንተፈሊጥካዮ ከዓ እቲ ካብቲ ጠንቂ ክትእለይ ትኽእል ማለት እዩ። ክጅምር እየ። ቀዳመይቲ ነጥቢ እንታይ እያ? ነዊሕ ዓመታት እንድሕር ኣብ ወፃኢ ጌርካ ከይተመለስካ ናብ ጀርመን፣ ንኣብነት መጀመርያ 2 ዓመት ትመፅእ ነርካ፣ ድሓር ግን ድሕሪ 10 ወይ 15 ዓመት፣ ልክዕ ኣይብሉን እዮም ክንደይ ዓመት፣ ግን በቃ ነዊሕ ዓመታት እንድሕር ጭራሽ ጀርመን ዘይተመለስካ፣ ወላ ሓደ ባንክ ፈርቢንዱንግ፣ ኣዞ ኮንቶ የብልካን፣ ከምኡ ከዓኒ እዚ ታክስ ዲክላሬሽን፣ ሽቶያ ኤክሌሩንግ ኣይትገብርን ኢኻ፣ ገዛ የብልካን፣ ወላ ሓደ፣ ናይ ኢኮኖሚ ናትካ፣ ዲፋይን ዝገብሮ ኣታዊ ድዩ ወይ ትካል ድዩ ወይ ዝኾነ ነገር ወላ ሓደ የብልካን። ወላ ሓደ ብኸምኡ ከዓ ድሕሪ 10 ወይ 15 ትምለስ ኣለኻ። ኣብ ከምኡ ሕጂ፣ ርክብ ምስቲ ዓድስ ዳርጋ የብልካን። እቲ ወረቐት ጥራይ እንድሕር ኣለካ፣ እሳቶም ከዓ እቲ ወረቐት፣ ንክትገይሽ ወይ ዝያዳ መሰል ክህልወካ ኣብ ዓለም፣ ብዘይ ቪዛ ትኸደሉ ሃገራት ክበዝሓ ኢሎም ኣይኮኑን ዝህቡኻ። ስለዚ፣ ቀጻሊ ክትመላለስ ኣለካ። ብርከ እዚ ኸማን ንዓና ጥራይ ኣይኮነን፣ ነቲኦም ደቂ ዓዲ ኸማን፣ ደብዳቤ ክመጾም ይኽእል እዩ። እንድሕር ጭራሽ ዘይመጹ ናብ ሃገሮም ዘይተመለሱ፣ ናብ ካናዳ፣ ኣውስትራልያ፣ USA፣ ኣርጀንቲና፣ ብዙሓት ጀርመናውያን ኣለዉ። ጭራሽ ካብዚ ዓዲ ኣብ ካልእ ሃገር ኢሚግሬት ዝገበሩ ወይ ናብ ኣፍሪቃ፣ ንዕኦም ከማን ይምልከት እዩ። ንዓና ጥራይ ኣይኮነን፣ ከም ካልእ ዜግነት ዘለና፣ ናቶም ዜግነት ዝወሰድና። ስለዚ ቀጻሊ ክትመላለስ ኣለካ ናብዚ ዓዲ። እንድሕር ጭራሽ ዘይትመጽእ ኮይንካ፣ እቲ ናትካ ስታቱስ፣ ክጎድል ይኽእል እዩ። ንደቂ ዓዲ ናትካ ወረቐት፣ ጀርመን ከም ዝኾንካ ኣይንቅበሎን ኢና ክብልዎ ከሎ፣ እንታይ እዮም ዝብልዎም? ኤግዛክትሊ ካልኣይ ዜግነት እንተለዎም ጥራይ ድዮም ከምኡ ዝብልዎም ወይ ከመይ እዩ? ልክዕ ክብለኩም ኣይክእልን እየ፣ ግን ንደቂ ዓዲ ኸማን ኣብ ሕቶ ምልክት ክኣትዉ ይኽእሉ እዮም። እዚ ኸማን ኣብ USA እንድሕር ግሪን ካርድ ኣለካ፣ ሓንሳብ ኣብ ዓመት እቲኣ ግሪን ካርድ ናትካ ኩሉ ግዜ ምሳኻ ክትተርፍ መታን፣ ሓንሳብ ኣብ ዓመት ክትመላለስ ኣለካ። እንድሕር ዘይትመላለስ ኮንካ ናብ ኣሜሪካ ይሓርር እዩ እቲ ናትካ ስታቱስ። እዚ ሕጂ ዝብለኩም ዘለኹ ዝተመሳሰለ ሕግታት ኣብ ዝተፈላለየ ሃገር ኣሎ። ኣየናዩ ኣብቲ ዘለኻዮ ሃገር ዝሰርሕ ግን ኣይፈልጦን እየ። ሶ፣ ብኸምኡ ኣብ ናትኩም ሃገር ሕተቱ። እዚ ኢታት ፈሊጥካዮ ክትጸንሕ ግን ኣገዳሲ እዩ። ስለዚ እዚአን ኬስስ ከዓ ኣብዚ እዋን እዚ እዩ ብብዝሒ ዘሎ። ቅድሚ ሕጂ ሸለል እዮም ዝብልዎ ነይሮም። ኣብ በዓል ሽቱትጋርት፣ ሃምቡርግ ከምዚኢታት ኬስስ ተፈፂሙ ኣሎ። ደብዳቤ ይፅሕፍሎም ማለት እዩ። ኣብ ሕቶ ምልክት ከም ዘሎ እቲ ናቶም ስታቱስ ክረኽብዎም ይፍትኑ ማለት እዩ፣ እንድሕር ነዊሕ ዓመታት ዘይትመላለስ ኮንካ። ካልኣይቲ ነጥቢ ከዓ ከምዚ ክልተ ፓስፖርት እንድሕር ኣለካ ካብ ካልእ ዓዲ ኣብዚ እዋን እዚ ይፍቀድ እንድዩ። ካብ ቅድሚ 2 ዓመት ድዮም ገለ ነፍቅድ ኢና ኢሎም ኣለዉ። ንውሱን ሃገራት ድማ ከዓ ኩላትን ዩሮፒን ካንትሪን። ሕጂ ንኣብነት ካብ ፖላንድ እንድሕር ኮንካ ብዙሓት ደቂ ፖላንድ ናይ ጀርመን ዜግነት ይወስዱ እዮም። ሽዑ ናይ ጀርመን ዜግነት እንድሕር ወሲድካ ክልቲኡ ኣለካ ማለት እዩ። ግን እዚ መዓስ እዩ ዝሰርሕ? ናይ ብሓቂ ንጀርመን ጥራይ እንድሕር ትድግፍ ኮንካ ኣብ ኩሉ፣ ንኣብነት ኣብቲ ሃገርካ ሓደ ወዲ ፖሎን ኣብዚ ሕጂ ንኣብነት ናብ ዓዱ ከይዱ ከዓ ኣብኡ ቢርጋማይስተር ክኸውን እንድሕር ደልዩ፣ ዝኾነ ፖለቲካል ሓላፊ ወይ ኣብቲ ናቱ ሚሊተሪ እንድሕር ክኸይድ ደልዩ፣ ናይ ሚሊተሪ ዲንስት ኣዘ ሰርቪስ ክገብር ደልዩ፣ እቲ ቀዳምነት ናይ ጀርመን ዜግነት ኣይሂቦን እዩ ዘሎ። ስለዚ እቲ ዜግነት ናቱ ኣብ ሕቶ ምልክት ክኣቱ ይኽእል እዩ። ቀንዲ ግን ሓደገኛ ዝኾነ ከዓ ምስቲኦም ሃገራት ጀርመን ኣብዚ እዋን እዚ ፅቡቅ ዲፕሎማሲ ዘይብላ እያ። ንኣብነት ከም በዓል ኢራን ድዩ ወይ ያ I don't know ካልኦት ሃገራት ከዓ ኣብ ሕቶ ምልክት ዘለዋ ኣብቲ ናይ ዲፕሎማሲ ኣብ መንጎ እቲአን ሃገራት፣ እሱ ከዓኒ ጭራሽ ክርእይዎ ኣይደልዩን እዮም። ሽዑኡ እቲ ኢንትረስት ናትካስኒ እቲ ኣቃልቦ ድዩ ዝበሃል፣ ዝያዳ ምስቲ ሃገርካ ምስቲ ዝተወለድካዮ ሃገር እዩ ዘሎ። ፖለቲካል ዝኾነ ዓቢ ስልጣን እንድሕር ወሲድካ ማለት እዩ። ወይ ድማ እንድሕር ኣብ ሓደ ምርጫ ኣቲኻ ስልጣን ክትወስድ ወይ እንድሕር ተመሪፅካ፣ ክልቲኡ ማለት እዩ። ኣብ ምርጫ እንድሕር ነብስኻ እቲኻያ ንዓይ ምረፁኒ፣ ናይ ጀርመን ፓስፖርት ኣለኒ፣ ግን ኣነ ከዓ ኢራናዊ እየ፣ ስለዚ ኣብ ከምዚ ናይ ፖለቲካ ከዓ ገና ኣክቲቭ ክኸውን እየ ዝደሊ ኢልካ ስልጣን፣ ዝኾነ ስልጣን ኣምት ይበሃል እዩ። ሶ እዚ ኢታት ክርእይዎ ኣይደልዩን እዮም። ከምኡ እንድሕር ሪኦም ከዓ ወይ ሰሚዖም ደብዳቤ ክመፃካ ክእል እዩ። ሎያሊቲ ኮንፍሊክት ኣለካ ማለት እዩ። እቲ ናትካ ተኣማምነት ኣብቲ ሃገሮም የለን ወይ እሳቶም ክኣምኑኻ ኣይክእሉን እዮም ክትብል ትኽእል ኢኻ። And እዚ ከምዚ ዓይነት ኬስስ ከማን ኣብ ፍራንክፉርት ኣብ ቤርሊን ተረኺቡ ኣሎ። ከምኡ ደብዳቤ ዝመፆም ሰባት፣ እዚ ሕጂ ክብለኩም ከለኹ ዓብ ቁፅርታት ኣይኮነን፣ ግን ብዝያዳ ሕጂ እዚ ክልተ ታሴራ ስለ ዘፍቀዱ ብዝያዳ ከዓኒ ክርእዩ ይደልዩ። እቲ ሰብስኒ ናይ ብሓቂ ካብ ብልቡ ናብ ንጀርመን ድዩ ከም ቀዳመይቲ ሃገሩ ዝሪኣ፣ ፐርከሳቶም ከም ሓደ ወረቐት ጥራይ ኣይኮኑን ዝርእይዎ፣ ንዓኻ ክጥዕመካ ጥራይ፣ ምስቲ ናትካ መሰል ከዓ ናትካ ግዴታታት ክተማልኦ ዘለካ ኦብሊጌሽን ወይ ቨርፕሊሽቱንግ ዝበሃል ኣሎ ማለት እዩ። ብኸምኡ እዚኢታት ማለት እዩ። ሳልሰይቲ እንድሕር ዝኾነ ገበን ጌርካ፣ ገበን ማለት እቲ ኣብቲ ክትሓትት ከለኻ፣ እቲ ታሴራ ናቶም ዜግነት ናቶም ኮነ ኢልካ ጌጋ ኢንፎርሜሽን ሂብካዮም፣ ጌጋ ሓበሬታ ሂብካዮም፣ ንኣብነት እቲ ናይ ብሓቂ ሃገርካ ካልእ ሃገር እንድሕር ኮይኑ፣ ተረዲኹምኒ? እስኻ ንኣብነት ኣፍጋኒስታን ኢልካ ብሽም ኣፍጋኒስታን ሂቦምኻ፣ ግን ናይ ብሓቂ ካብ ፓኪስታን ኢኻ። እዚ ከዓ ብዝኾነ መገዲ ረኺቦሞ፣ ንኣብነት ምስ ሃቡኻ ኸማን ምለሱ ክብሉኻ ይኽእሉ እዮም። ድሕሪ 10 ዓመት ከምኡ ዝሓተትዎም ኣለዉ። 10 ዓመት ምስ ሃብዎም ምለሱልና ዝበልዎም ኣለዉ። ከምዚ ኢታት ማለት እዩ። እዚ ከዓኒ ወይ ካልእ ኸማን ዝኾነ እቲ ክንደይ ዓመት ጌርካ ኣብዚ ዓዲ እንድሕር ኢሎምኻ፣ ዝያዳ ዓመታት እንድሕር ኣፅሒፍካ መታን ክህቡኻ፣ ግን ሓቂ እንድሕር ዘይነበረ እስኻ ወይ ብሸለልትነት ዝኾነ ዝመላእኻዮ እሳቶም ኣገዳሲ ይኮነን፣ ሓሲኻ ዲኻ ናይ ብሓቂ ወይ ድማ ብሸለልትነት ኢኻ መሊእኻዮ። እቲ ሓቂ እቲ ትመልኦስኒ ውሕስና ክህልዎ ኣለዎ። ቅንዕና ክህልዎ ኣለዎ፣ ትራንስፔረንሲ ከዓ ክህልዎ ኣለዎ እዩ ዝብል እቲ ሕጊ። እቲ ዝተሓተትካስ ብቲ ሓቂ መልሲ ክትምልሶ ኣለካ። ካብ ዝኾነ ከየትርፈካ ኢልካ ክትምልስ ኣይፍቀደልካን እዩ እዩ ዝብል ማለት እዩ። እዚ ከዓ ያ ምትላል እዮም ዝቆፅርዎ። እስኻ እንድሕር ከምኡ ጌርካ ስኒ ኣጋጣሚ ወይ ስለ ዘይፈለጥካ ኢሎም ኣይርእይዎን እዮም። እንታይ እሞ ፎርሙላ ሳክት፣ das ist nur eine Formalität ኢልካ መሻለካ ከምዚ ሸለል ኢልካ ክትመልኦ የብልካን። ዝኾነ ዝመላእኻዮ ከዓ ከም ክትሕዞ ኣለካ ፅቡቕ ማለት ስኒ፣ ብዝኾነ ኣብ ካልእ ግዜ እንድሕር ተሓቲትካ ኩሉ ማዕረ ክኸውን ኣለዎ ማለት እዩ። ክላእ ሕጂ ደኣ ናቶም ዜግነት ሒዘ እሞ ኣነስ ሓደ ኣይከውን እየ ክትብል ኣይደልዩን እዮም። ፐርከ እሳቶም ከም ያ ምትላል እዮም ዝርእይዎ ማለት እዩ። እቲ ጌጋ ሓበሬታ ትህቦም፣ ወይ ድማ እንድሕር ኣብ ሃገርካ ዝኾነ ገበን ጌርካ፣ ኣብዚ ዓዲ ዘይኮነስ ኣብ ሃገርካ ከቢድ ገበን እንድሕር ጌርካ፣ ንኣብነት ሓደ ኬስ ኣሎ፣ ከምዚ ከቢድ ገንዘብ ገበን ዝገበረ፣ also Betrug እዩ ዝበሃል ብትግርኛ፣ እንታይ ዝበሃል፣ ምትላል ናይ ገንዘብ ማለት እዩ። ዓብዪ ጉዳይ ዝነበረ፣ ሽዕኡ ብዝኾነ መገዲ ከዓ እቲ ካልእ ሃገር ንዕኡ ክደሊ ኢሉ፣ ነዚኦም ያ ደልይዎ ማለት እዩ ነቲ ሰብ። ግን ኣብ ዓዱ እዩ ተፈፂሙ፣ ኣብዚ ዓዲ ግን ኣይነገሮምን። እዚ ኸማን ክስታይ ሓደ ምኽንያት እዩ። ሓቂ ሓይሽ ኣነ ኣይፈልጥን እየ፣ ገበን ጌርካ ዲኻ ኣብ ዓድኻ ይብሉኻ ድዮም? ኣይፈልጥን እየ። እዚኣ ብርከ እንዲዓ ኣይዝክሮን እየ። ግን እንድሕር ዘይሓተቱኻ ኸማን ግን ገበነኛ ኮይንካ፣ ከምዚ ቀሊል ማለት ኣይኮነን፣ ከቢድ ነገር ክኸውን ኣለዎ። ኣብኡ ኸማን ኣብ ሕቶ ምልክት ክትኣቱ ትኽእል ኢኻ ማለት እዩ። እንድሕር ናይ ብሓቂ ተፈሪድካ ካብቲ ዓድኻ፣ እቲ ዓድኻ እንድሕር ፈሪድካ ማለት እዩ። ተረዲእኩምኒ? ኣብዚ ስኒ እንታይ እዮም ከዓ፣ ስለምንታይ እዮም ግን ከምኡ ዝብሉ እንድሕር ኢልና ከዓ፣ እቲ ናቶም ዜግነት ስኒ ክቡር እዩ ኢሎም እዮም ዝቆፅርዎ። እቲ ክቡር ዜግነት ናቶም ከዓ ስኒ ንዝኾነ ካብ ሃገሩ ሃዲሙ ዓብ ገበን ዝገበረ መሕብኢ ዓዲ ኣይኮነን ናይ ገበነኛታት። ብኸምኡ ከምኡ ዓይነት ሰብ ኣይደልዩን እዮም ዜግነት ናቶም ክወስዱ። ንዕኡ ክኣምንዎ ከዓ ኣይክእሉን እዮም። እሙን ሰብ ከምዚ እሙን ሰብ ኣይኮነን እዮም ዝቆፅርዎ። ካብ ኩሉ ከዓ ከምኡ ዓይነት ሰብ ዜግነት ናቶም ክሕዝ ኣይደልይዎን እዮም ብሓፂሩ። ብኸምኡ ኣብ ሓደጋ ኣሎ ማለት እዩ እቲ ሰብ ድሕሪ ነዊሕ ዓመታት ከማን ብዘየገድስ። ከምዚ ዝብለኩም ሓደ ኬስ ድሕሪ 10 ዓመት ከምኡ ደብዳቤ መፂዎ፣ ካልእ ዓሌት እዩ። እዚ እንደ ቱርክ ድዩ ገለ፣ I don't remember። ኣብዚ ከማን ኖት ኣይገበርክዎን ኣለኹ። ብሓፂሩ፣ ብዘየገድስ ኣበይ ከም ዝገበርካ ግን ከቢድ ክኸውን ኣለዎ። ከምዚ ቀሊል ነገር ጌጋ ዝገበርካዮ ገለ ኣይኮነን። ያ፣ እዚ ድማ ኢንተርናሽናሊ ወይ እቲ ሃገር ንዓኻ ኣብዚ እንድሕር ይደልየካ ኣሎ ገለ ማለት እዩ። ሶ እዚ ኸማን ከምኡ ከዓ ከቢድ፣ ራብዐይቲ፣ ከቢድ ክስታያት እዚ ዝኾነ፣ እንታይ ዝበሃል፣ ዝኾነ ከቢድ ገበናት ዝቁፀር ከዓ ከምቲ ኣብቲ ካልእ ቪድዮ ዝበልክዎ እዚአን ምኽንያታት ከማን ክጥርዙኻ ዝኽእሉ ገበናት እየን። እዚአን ከዓ ኣየኖት እየን እንድሕር ኢልና፣ ንኣብነት ኣብ ቴሮሪዝም፣ ሽበራ ድዩ ዝበሃል? እሱ ኣብ ከምኡ እንድሕር ኣቲኻ፣ ግብረ ሽበራ መስለኒ፣ እንዳን ንሰባት ክትሸቅጥ፣ ንሰባት ከምዚ ሕጂ ንኣብነት ኣብ ሊብያ ዝገብሩ ሒዞምኻ፣ ይጭውዩኻ፣ ምጭዋይ፣ እዚ ሕጂ ንኣብነት ሂውማን ትራፊኪንግ ወይ ሜንሽን ሃንድል ይበሃል ማለት እዩ። እዚ ሕጂ ካብቲ ዝኸበደ ገበናት እዩ ማለት እዩ። ኤንድ ያ፣ ንዕኦም ሒዝካ ገንዘብ ትሓትት ገለ። እንድሕር ኣብ ካልእ ሃገር ከማን ከምኡ ትገብር ኔርካ፣ ኣብዚ ዓዲ ከማን ስኒ ኣይደልዩኻን እዮም። ዜግነት ናትካ፣ ናቶም ክትወስድ። ከምኡ ከዓኒ እዚ፣ እንታይ ዝበሃል፣ ናይ ምስጢር ክተውፅእ እንድሕር ኮይንካ ናይቲ ሃገር፣ ስልያ ኮይንካ ንኣብነት እስኻ ኣብዚ ዓዲ ትነብር፣ ናቶም ዜግነት ሒዝካ፣ ስልያ ትሰርሕ ወይ ኣብ ካልእ ሃገር ከማን ከም ስልያ ትሰርሕ እንድሕር ኔርካ፣ ብዘየገድስ። እዚ ስልያ ንኣብነት ካብቲ ዝኸበደ እዩ። ብርከ ዝኣመነካስ ከም ተታልሎ ኣለኻ። ሓቀይ ስልያ ክትሰርሕ እንድሕር ኮንካስ ከም ነቲ ትስልዮ ዘለኻስ ከም ዝኣምነካ ኢኻ ትገብር ምሽ ዶ? ሶ ኣብ ሃገርካ ድዩ ኣብዚ ዓዲ ድዩ ብዘየገድስ፣ እዚ ኩሉ ዝብለኩም ዘለኹ እቲ ከቢድ ገበን ዝበሃል ማለት እዩ። ከምኡ ከዓኒ እዚ ኦርጋናይዝድ ዝኾነ ክራይም ማለት ምስ ካልኦት ኮንካ ከም ሓደ ኦርጋኒዜሽን እንድሕር ገበናት ትፍጽም ኮንካ፣ ብዘየገድስ እንታይ ከቢድ እንድሕር ኮይኑ ማለት እዩ፣ እቲ ናትካ እንታይ ዝበሃል፣ እቲ ናትካ እምነት፣ እቲ ፕሪንሲፕን ናይ ናትካ ሕልናን ናትካ ርእይቶ ኣብ ሕጊ እሙን ከም ዘይኮነ እዩ ዝርእዮም። ሕጊ ከም ዘይተኽብሮ and ያ ሕልና ከም ዘይብልካ ከዓ ካብ ኩሉ፣ እዚአን ኩለን ዝብለኩም ዘለኹ፣ ያ፣ እዚ und እዚ ከዓኒ እዚ ናይ ድራግ ከዓኒ እዚ ድራግ ትሸይጥ እንድሕር ኮንካ በዓል እዚ ኢታት ኩለን ዓበይቲ ገበን እየን። መሊሰ ግብረ ሽበራ፣ ንሰባት ጭውያ ክትጨዊኻ ዲኻ ወይ ትሸጦም ዲኻ ወይ ተፈራርሖም ዲኻ፣ እዚ ሂውማን ትራፊኪንግ፣ እዚ ድራግ ምሽያጥ፣ እዚ ስልያ and ምስ ካልኦት ኮንካ ከዓኒ ከምዚ፣ ያ፣ ምስ ካልኦት ከምዚ ሓደ ማሕበር ጌርካ ኣብ ሓደ ዓዲ ዲኻ ወይ ኣብ ዝተፈላለየ ዓዲ ኮንኩም እቲ ብሕጋዊ ዘይፍቀድ ነገር እንድሕር ትገብር ኮንካ ከዓ፣ ያ፣ ኦርጋናይዝድ ገበን ማለት እዩ። እሱ ከዓ ካብቲአን ዝኸበደ ማለት እዩ። እዚ ከዓኒ እምነት ኣባኻ ክህልዎም ስለ ዘይክእል፣ und dann እቲ ርክብ ናይ ንኣብነት እዚ ቴሮሪዝም ዝበሃል ከዓኒ ኣክቲቭ ጥራይ ክትከውን ዘይኮንካስ ብደገ ኮንካ ከማን ንኣብነት ኣብ ወፃኢ ድዩ ወይ ኣብዛ ዓዲ ብውሽጢ ውሽጢ ጥራይ እንድሕር ትሰርሕ ኮንካ ከማን እሱ ከማን ምስኦም እዩ ዝቁፀር። ስለዚ ከምኡ ከዓ ኣይደልዩን እዮም ማለት እዩ። ሓምሸቲ ከዓኒ፣ እቲ እንድሕር ኣብ ሚሊተሪ ሰርቪስ ኣቲኻ፣ ንኣብነት እስኻ ሕጂ ካብ ቱርኪ ኢኻ ወይ ካብ ኢራን ኢኻ ኣብዚ ትነብር፣ ናቶም ዜግነት ሒዝካ ኣለኻ፣ ግን ሕጂ ንኣብነት ኢራን ንበሎ፣ ኢራን ኣብ ግዜ ውግእ ኣላ እሞ ኣነስ ንሃገረይ ክቃለስ ኢልካ ናብ ዓድኻ ከድካ እንድሕር ክትቃለስ ጀሚርካ፣ ሽዑ ከማን እቲ ዜግነት ናትካ ክወስድዎ ደብዳቤ ክፅሕፉልካ ይኽእሉ እዮም። እዚ እቲ እምነት ክህልዎም ኣይክእልን እዩ። ብርከ ናቶም ኣንጻር ኮንካ ኣለኻ ማለት እዩ። ሓደ እሱ ጥራይ ዘይኮነ ከዓ ንኻልእ ሃገር ኢኻ ትቃለስ ዘለኻ እምበር፣ ኣብ በቲ እቲ ወረቐትካ ግን፣ ወረቐት ጥራይ ኣይኮነን፣ ኣሚኖም ኣብዚ ሃገሮም ንዕኦም ከማን፣ ጀርመን ክትቃለስ እዮም ዝደልዩ እምበር ንኻልእ ሃገር ናትካ ናቶም ዜግነት እንዳሓዝካ ክትሳተፍ ኣይደልዩን ኢኻን እዮም። ከማን እንድሕር ሰርቪስ ኮይኑ ጥራይ ድሓን ኣብኡ ናይ ሚሊተሪ ሓደ ዓመት፣ ያ ሰርቪስ ክገብር እየ ኢልካ ክትከይድ ኣይፍቀደልካን እዩ። ወይ ከምኡን እዚ ኩሉ ዝብለኩም ዘለኹ ከዓ ብዝኾነ መገዲ እንድሕር ሰሚዖሞ ማለት እዩ እዮም ዝፍትሽዎ። ያ እዚ ከዓ ኦኬ። Und dann ካልእ ከዓ ናይ ፖለቲክ እንድሕር ክስታይ ከምዚ ዝበልኩኹም፣ ሻድሸይቲ፣ ኣብቲ ካልእ ከማን ጠቒሰ ኣለኹ፣ ግን እሳ ከዓ ንበይና ከም ሻድሸይቲ ነጥቢ ከዓኒ፣ ኣብ ዝኾነ ናይ ፖለቲካ ከዓኒ ዓቢ ስልጣን እንድሕር ወሲድካ፣ በርከ ስልጣን ክትወስድ ከለኻ ኩሉ ግዜ ትምሕል ኢኻ። ከምዚ Eid ይበሃል፣ du musst einen Eid abgeben። ከምዚ እቲ ምሒልካ ኣነ ካብ ሎሚ ይምሕል ኣለኹ ንሃገረይ ነዝን ነዝን እየ ዝኣምን ኢልካ ትምሕል ኢኻ። ያ፣ ንኣብነት ፕሬሲደንት ናይ ኣሜሪካ ብዙሕ ግዜ ኣብ ቴሌቪዥን የርእይዎ እዮም። ኩሉ ግዜ ንኣሜሪካ ክቃለስ እየ ገለ ኢሎም እዮም፣ ምሒሎም እዮም ዝኣትዎ እቲ ናቶም ስልጣን። እዚ ከዓ ኣብ ዝኾነ ከምኡ ስልጣን እንድሕር ማሕላ፣ እዚ ከምዚ ትምሕል ኣለኻ ኣይፍቀደልካን እዩ። በቲ ናቶም ዜግነት ከምኡ ክትገብር ማለት እዩ። ናይ ካልእ ሃገር እንድሕር ኮይኑ፣ እዚ ከዓ ዕብይ ዝበለ ስልጣን ማለት እዩ። ያ ኣብግኦርድነት ኣብቲ ፓርላሜንት ናይ ካልእ ዓዲ እንድሕር ትሰርሕ ደሊኻ፣ ኣብዚ ሃገር ኮይንካ ኣብኡ ከዓ ንስልጣን እንድሕር ኣለካ፣ ወይ ድማ እንድሕር ምረፁኒ ነዚ ፓርላሜንት ኢልካ ኣብ ምርጫ ኣቲኻ ሚኒስትር ፖስት ሚኒስትር ክትከውን እንድሕር ደሊኻ፣ ወይ ድማ ቢርጋማይስተር ሓላፊ ናይ ሓደ ከተማ ክትከውን እንድሕር ደሊኻ፣ እዚ ሕጂ ኩሉ ኦፊሻል ነገራት እዩ። ድማ ኣብቲ ሓይሊ ናይ ካልእ ሃገር ኢኻ ትሰርሕ፣ እቲ ሓይሊ ናይ ካልእ ሃገር ኢኻ ትድግፍ ዘለኻ። እዚ ከዓኒ ናቶም ኢንተረስ ኣይኮነን። ናቶም ኢንተረስ ንዕኦም ክድግፎም፣ ሓደ ኣባል ናይ ሃገሮም ክትከውን እምበር ኣንጻር ሃገሮም ክትከውን ኣይደልዩን እዮም። ግን ናይ ግድን እቲ ሃገር ተሰልጥን ዘለኻ ኣብኡ ኣንጻሮም ክትከውን ከማን የብላን። ብጠቕላላ ኣይፍቀድን እዩ። እንድሕር እቲ ናቶም ወረቐት ሒዝካ ኣብ ከምኡ ክትሳተፍ ማለት እዩ። ያ፣ ከምኡ ከዓ እዚ ዝኾነ ኤክስትሪሚስሙስ፣ ያ፣ ሻብዐይቲ ነጥቢ፣ ሶሪ፣ ኤክስትሪሚስሙስ፣ ንኣብነት ኣብ ኤክስትሪሚስሙስ ማለት ከዓ ከምዚ፣ ያ፣ ኤክስትሪም ዝኾነ ኣካይዳ እንድሕር ወሲድካ ማለት እዩ። እዚ ከዓ ንኣብነት ከምዚ ኤክስትሪሚስሙስ፣ ከምዚ ንፖለቲካ ኢልካ ስኒ፣ በቃ ንህይወተይ ከማን ይመተላ እዚኣ እምነት እዚኣ እንድሕር ኢልካ፣ ሃይማኖት ከማን ኤክስትሪሚስሙስ ስኒ ዝኾነ ነገር ካብ ኖርማል ወፃኢ ነገር፣ ተረዲእኩምኒ? በቃ ንሃይማኖት ኢለ ክመውት እየ፣ ነዚ ኢለ ክመውት እየ ኢልካ፣ ወይ ነዚ ኢለ ሰብ ክቐትል እየ ዓይነት ማለት እዩ። ኤክስትሪሚስሙስ ወይ፣ ያ፣ ኤክስትሪም ዝኾነ ነገር፣ እሱ ሕጂ ኣለዉ ምሽ ዝኾነ ነገር ይኣምኑ፣ ሽዑኡ በቲ እምነት ናቶም ከዓኒ ብዙሓት ኮይኖም ከም ግሩፕ ኮይኖም ሽዑኡ ከም ቴሮሪዝሙስ እዩ ዝቁፀር እሱ። ንኣብነት ነቲ ሃገር ዘለኻዮ ሓደጋ ክትከውን ትኽእል ኢኻ። ኣብቲ ሃገር ዘለኻዮ፣ እንድሕር ኣብቲ ሃገር ኮንካ ከዓ ነቲ ተኣምኖ ብሓይሊ ትቃለስ ኣለኻ፣ ብጎነፅ፣ ያ፣ እቲ ኖርማል ዴሞንስትሬሽን ድዩ ወይ ዝኾነ ክትገብር ይፍቀድ እዩ። ግን ከምዚ ኤክስትሪም ዝኾነ ነገር ተኣምነሉ ድማ ንፖሊስ ትሃርም ድዩ ወይ ከምዚኢታት ዝኾነ ነገር፣ እዚ ከማን ከም ቴሮሪስሙስ እዩ ዝቁፀር እሱ፣ ያ። ንዓኻ ምናልባት ስለ ካብ ብልብኻ ተኣምነሉ ኣይመስለካን፣ ንዕኦም ግን ሓደጋ ክትከውን ስለ ትኽእል ነቲ ዓዶም፣ ከምኡ እዮም ዝቆፅርዎ ማለት እዩ። ከምኡ ከዓኒ እዚ ስልያ፣ ከምኡ ከዓ ኣብ ካልእ ሃገር ኮንካ ዲኻ ትስሊ ወይ ኣብዚ ድዩ፣ ከምቲ ዝበልኩኹም ብዘየገድስ እሱ ከማን ኣይፍቀድን እዩ። ብዘየገድስ ኣበይኻ ትገብሮ፣ እዚ ኩሉ ብዘየገድስ ኣበይ ናይ ሃገር፣ እሳቶም ዝደልዩ እቲ ሕጎም፣ እቲ ናቶም፣ ያ፣ ባህሊ ወይ እቲ ናቶም ኦርድኑንግ፣ ያ፣ እቲ ናቶም ኣካይዳ ክተኽብሮ። በቲ ናቶም ኣካይዳ እንድሕር ዘይትኸይድ ኮንካ፣ ሓቂ ሓይሽ እንድሕር መጀመርያ ከማን እኳ እስኻ ናቶም ወረቐት ክትረክብ ከለኻ እዚኢታት ኩሉ ትምሕል ኢኻ። እዝን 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 የኽብር እየ፣ እዝን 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 ክገብር እየ ኢልካ ኢኻ። ንኣብነት እንድሕር ኣስተብሂልኩም፣ ኣብቲ ናቱ ሕቶን መልስን ኣሎ ምሽ፣ ሓንቲ ቪድዮ ከማን ሰሪሐ ኣለኹ፣ 30 ደቂቕ ድያ ገለ፣ እቲ ሕቶን መልስን ክሓትኹም ዝኽእሉ ልክዕ እሳተን ኣይኮና እምበር ከምአን ዝኣመሰላ ሕቶ እዮም ዝሓትኹም። እሳ ክትርእይዋ ይዕድመኩም። እንታይ ማለት እየ ከም ዝኾነ ብዚኣ ነጥቢ፣ እቲ ንኣብነት ኤክስትሪም ኮንካ ኣንጻር ኣንስቲ ክትከውን ትኽእል ኢኻ፣ ወይ ሰበይቲ ኮንካ ኣንጻር ሰብኡት ክትከውን ትኽእል ኢኻ፣ ኣንጻር ውሱን ሃይማኖት ክትከውን ትኽእል ኢኻ። ዝኾነ ኤክስትሪም ዝኾነ፣ ኣንጻር ካልእ ዓሌት ክትከውን ትኽእል ኢኻ። ካልእ ዓሌት ሕጂ ምጽራፍ ገለ ጌጋ እዩ፣ ኣይፍቀድን እዩ ናቶም ወረቐት ሒዝካ። ናይ ደቂ ዓድኻ ድዩ እቲ ዓሌት ወይ ካልእ ዓሌት ድዩ ጭራሽ ብዘየገድስ ኣይፍቀድን እዩ። እዚኢታት ኣብ ጠንቂ ክእትወካ ክእል እዩ። እንድሕር ወይ ክልተ ዝተፈላለዩ ሰባት ወይ ግሩፕ እንድሕር ኣንጻር ሓደ ኮንካ ምሽ ኣለኩም፣ ወይ እስኻ ግሩፕ ፈጢርካ ኣንጻር ሓደ ግሩፕ ትኸውን፣ እዚኢታት ኣይደልዩን እዮም። በርከ ነቲ ሰላም ሓደገኛ ስለ ዝኾነ፣ ብኸምኡ ከዓ እዮም ንኣብነት ንAFD ምሽ ኣብ ከምኡ ካቴጎሪ እትዮማ እዚኣስኒ ኣይንደልያን ኢና ገለገለ ኢሎም ማለት ኣብ ካልእ ቪድዮ ገሊፀ ኣለኹ። እቲ ቀንዲ እቲ ምክንያታት ናቶም ዘቕረብዎ ኣንጻር ወፃእተኛታት፣ ኣንጻር ኣስላም፣ ኣንጻር ገለ ስለ ኣብ ገሊኡ ከምኡ ጠባይ ዘርእዩ ወይ ዘረባ፣ እዚ ከዓ ሓደገኛ እዩ ነቲ ሕብረተሰብ። ብርከ ኣብዚ ሕብረተሰብ ዝተፈላለየ ዓሌት ኢና ንነብር፣ ንኣብነት ኣብ ጀርመን ማለት እዩ። ሶ እዚ ከዓ መታን እቲ ሰላም ኣብቲ ዓዲ ያ፣ ኣብ ፀገም ከይኣቱ፣ ኣብ ከምዚ ከዓ ኣኽቢዶም እዮም ዝርእይዎ። እቲ ኣዞ ብሽትራፍሬሽትሊሽ ጥራይ ዘይኮነ፣ ኣዞ ብመቕፃዕቲ ዓይኒ ናይ ሕጋዊ መቕፃዕቲ ዓይኒ ዘይኮነስ፣ እምነት ኣባኻ ከም ሓደ ሰብ ከማን ክሕድሩ ኣይክእሉን እዮም። ብርከ እቲ ናቶም ፕሪንሲፕየን ስለ ዘይተኽብሮ ዘለኻ ማለት እዩ። ንኣብነት ኣብቲ ናቶም ዝሓቱኻ እንታይ እዩ ብብዝሒ፣ ናይ እስራኤል ይሓቱኻ እዮም። ኣብኡ እቲአን ሕቶታት ሓቲገልኩም ኣለኹ። እዚኢታት እንድሕር ዘይተኣምን ኮንካ፣ ኣይደልይዎን እዮም። ተረዲእኹምኒ? ወይ እስኻ ንኣብነት፣ ኣብ ሶሻል ሜድያ፣ ኣንጻር እቲኣ ሃገር እንድሕር ብዙሕ ክስታይ ኣለካ፣ ንዓኻ ኣይደልዩኻን እዮም። ብርክ ከምኡ እዮም ዝብሉ። እዚ ከዓ ስለምንታይ እዮም ከምኡ ዝብሉ ባ? ኣብቲ ካልእ ቪድዮ ገሊፀ እየ እንዴ። ስለምንታይ እዮም ንዓኣ ከም ሃገር ክሳብ ክንድዚ ዝከላኸሉላ? እቲ ናቶም ዝነበረ ክስታይ ታሪክ እዩ ዝግድዶም፣ ስለ ከም ሓደ ስምምዕ ከማን ምስኦም ኣለዎም ማለት እዩ። እቲ ናቶም ታሪክ ከቢድ ዝነበረ ኣብ ግዜ ሂትለር፣ ይግድዶም እዩ ከምኡ ክሳብ ክንድዚ ክከላኸልዋ፣ ክሳብ ክንድዚ፣ ንዓኹም፣ ወይ ነቲ ሰብ ወረቐቶም ዝደሊ። ሕጂ እዚኢታት ኣብዚ ቀረባ ዓመት እዩ፣ እዚኢታት ሓድሽ እዩ። ግን፣ ከምዚ ዝበልኩኹም ኩሉ ግዜ እቲ ግዜ እንዳተቐየረ እዩ ዝመፅእ። እቲ ኩነት፣ እቲ ሕግታት ከዓ ከምኡ፣ እዚ ቴስት ከምኡ ምሕታቶም ስኒ ኣብዚ ቀረባ ግዜ ዝተጀመረ እዩ። እዚ ከዓ እንታይ እዩ? ስለ ጽልኢ ዝበዝሐ ኣብዚ ሕብረተሰብና ናይቲ ሃገር ምስቲ ኩነታት ከቢድ ዘሎ ኣብቲ ዓዲ ኣብዚ እዋን እዚ ዘሕዝነካ፣ ናይ ደቂ ፈለስጢን ማለት እዩ። ብዙሓት ሰባት ኣይድግፍዎን እዮም እቲ ኩነታት ዘለዎ ማለት፣ እቲ ሰብ ይጠሚ ኣሎ፣ ኣብ ጭንቀት ኣሎ፣ ኣብ ውግእ ኣሎ፣ ይጭፍጨፍ ኣሎ። ሶ ብዙሕ ሰብ ስኒ ኦፍ ኮርስ ክድግፎ ኣይክእልን እዩ። ግን እቲ ኣንጻር እቲ ሃገር ግን ዝኾነ ክትብል ኣይፍቀደልካን እዩ። እቲ ሃገር ዝገብሮ ዘሎ እዚ ኩሉ ጉዳይ፣ ብዛዕባኦም ክንድዚ ክስታይ ክትገብር ኣይፍቀደልካን እዩ ብሓፂሩ። በቲ ናቶም ሕጊ ማለት እዩ። ክትፈልጦ ከዓ ኣገዳሲ እዩ። ብርከ ንዓኻ ጠንቂ ከምፃልካ ክእል እዩ። ሓደ ቱርኪ ድዩ? ቱርኪ ቅድሚ ሕጂ ኣብ ቲክቶክ ብብዝሒ ከምኡታት ገይሩ ነይሩ። እሱ ሕጂ ብጣዕሚ ሽሙ ከማን ሕጂ ረሲዐዮ። ሓደ ካብቲኦም ዝዓበየ ቲክቶከር እዩ ነይሩ። መዓት ፎሎዋ እዩ ነይርዎም። ክንደይ ሚልዮን ኣይዝክሮን እዩ፣ ግን ካብቲ ዝዓበየ ከማን ከይኸውን ጥራይ፣ ብጣዕሚ እዩ ዝገርም። በቃ ቲክቶክ ናቱ ተዓጽዩ ጥራይ ዘይኮነስኒ እቲኣ ገጹ ከምዚ ብገጹ ክኣቱ ኣብ ወላ ሓደ ሶሻል ሜድያ ክኸፍት ኣይፍቀደሉን። ይገርመኩም፣ ስለ ኣንጻር እቲኣ ሃገር ብብዝሒ ዝንቀሳቐስ ዝነበረ ዓዊሉ፣ ኣይፍቀደሉን እዩ። ብናቱ ገጽ ኣብ ዝኾነ፣ ተቐጺዑ፣ ብዙሕ ኣብ ሜድያ መጺኡ ነይሩ ብዛዕባኡ ከቢድ መቕጻዕቲ ተዋሂቡ፣ ግን ኣይፍቀደሉን እዩ። ዝኾነ ገጹ እንድሕር ቲክቶክ ሕጂ ኣውቶማቲክሊ፣ ክስታይ ትገብሮ፣ ተለልዮ ኣብኡ ኾላ፣ ከምኡ ከዓ ካልኦት ሶሻል ሜድያ፣ ዝኾነ ክነጥፍ ኣይፍቀደሉን እዩ። ብሰንኪ እዚ ከምዚ ዓውዓው ምባሉ፣ ብሰንኪ ኣንጻር እቲኣ ሃገር ብዙሕ ክስታይ ምንቅስቃሱ፣ ንኻልኦት ከዓ ከምኡ ኢሉ ስለ ብዙሓት ፎሎዋ ስለ ዝነበሮ፣ ዝጸልዋ ስለ ዝነበሮ ከዓኒ፣ ጠጠው ኣቢሎሞ ማለት እዩ። ከምዚ ክብለኩም ከለኹ ከዓኒ ኣብኡ ኣክቲቭ እንድሕር ዘይኮንካ ከማን ግን ብገንዘብ ትሕግዝ ኮንካ ወይ ድማ፣ እስኻ ገንዘብ ተቐባላይ እንድሕር ኮንካ ወይ ፕሮፓጋንዳ ብብዝሒ ትገብር እንድሕር ኮንካ፣ እዚኢታት ኩሉ፣ ኣብ ጠንቂ ክእትወካ ክእል እዩ ንዓኻ ማለት እዩ። ኣንጻር ዝኾነ ነገር እንድሕር ኮንካ፣ ዝኾነ ግሩፕ ናይ ሰብ ክትብሎ ትኽእል ኢኻ። እቲ ናትካ ወረቐት ኣብ ሓደጋ ክትእትዎ ትኽእል ኢኻ። ወረቐት ናይ ጀርመን እንድሕር ዘይብልካ ከማን ኣብ ከምዚ ሕጊ እቲ ናትካ ስታቱስ ዘሎ ኣብ ጠንቂ ክትእትዎ ትኽእል ኢኻ። ወይ ከጉድልዎ ይኽእሉ እዮም፣ ማለት ካብ ኡንብፍሪስተት ዝነበረካ ናብ ካልእ ጎደሎ ይቕይርዎ፣ ወይ ድማ ንገሊኦም ክሳብ ምጥራዝ ማለት እዩ። ኣብ ገሊኡ ኣብ ካልእ ቪድዮ ገሊፀ ኣለኹ እቲ ናይ ምጥራዝ ዘምፅእ ጉዳያት ማለት እዩ። ኦኬ፣ ሻምነይቲ፣ እዚ ከዓ እንታይ እዩ? ገሊኦም ጀርመናውያን ሕጂ ኣብዚ እዋን እዚ ብሕልፊ ገሊኦም ንኣብነት ኣብ ካልእ ሃገር ከይዶም ነዊሕ ዓመት እንድሕር ገይሮም ናቶም ሓደ ፓስፖርት ጥራይ ዝፍቀደሎም፣ ናይቲ ሃገር ዘለውዎ ፓስፖርት ይደልዩ። Ich glaube ካናዳ ከማን ኣይተፍቅድን እያ ካልኣይ መንነት ወይ ካልኣይ ፓስፖርት ኣይተፍቅድን እያ። ገሊአን ሃገራት ጭራሽ ኣየፍቅዳን እየን፣ ከም ጀርመን doppelte Staatsbürgerschaft። Staatsangehörigkeit ሓደ ጥራይ ዝፍቀደልካ። ሶ ገሊአን ሃገር ከዓ ይግድዳኻ እየን፣ እንድሕር ናትና ደሊኻስ እቲ ናትካ ክትመልሶ ኣለካ ቅድም እየን ዝብላኻ። ስለዚ ገሊኦም ጀርመናውያን ከዓ ይመልስዎ ኣለዉ ማለት እዩ። ወይ ገሊኦም ብክልተ ምክንያት እዩ፣ ወይ እቲኣ ካልእ ሃገር ትግድዶም፣ ወይ ድማኒ ጭራሽ ምዚ ኩነታት እዚ እቲ ጉዳይ ኣካይዳ ናይዛ ዓዲ ስለ ጭራሽ ደስ ዘይበሎም ኣብዚ እዋን እዚ ከምቲ ኣብ ካልእ ቪድዮ ዝገለጽክዎ ብብዝሒ ናብ ካልእ ሃገር ይኸዱ ኣለዉ። ከባቢ ርብዒ ሚልዮን ክትብሎም ትኽእል ኢኻ ኣብ ዓመት። ቀሊል ቁፅሪ ኣይኮነን። ክንዲ በዓል ማይንስ፣ ክንዲ በዓል ኣውግስቡርግ ከተማ ሙሉእ ይኸይድ ኣሎ ናብ ካልእ ሃገር ማለት እዩ። ናብ ዝተፈላለየ ሃገር፣ ገሊኦም ናብ ኣፍሪቃ፣ ዝተፈላለያ ፍትዋት ሃገር ኣለዋ። ሕጂ ደቂ ጀርመን ኣይንደልዮን ኢና ናትኩም ዜግነት፣ ናትና ጀርመናውያን ከለዉ ይመልስዎ ማለት እዩ። ኣየድልየንን እዩ፣ ድሕሪ ሕጂ ናይ ኣሜሪካ ወይ ናይ ካናዳ እየ ዝወስድ ይብሉ ማለት እዩ። እዚኦም ሰባት እዚኦም ከዓ ሓንሳብ እንድሕር ከምኡ ኢሎም ካልኣይ ግዜ unwiderruflich ማለት unwiderruflich ክመልስዋ ኣይክእሉን እዮም። ካልኣይ ግዜ በሉ ኣነስ ሓሳባት የቀይረ እሞ ጀርመናዊ ባኒኤ ዜግነት ናተይ ምለሱለይ ክብል ኣይፍቀደሉን እዩ። ተዓፅዩ ኣሎ እቲ ጉዳይ። ከም ሓደ ወፃእተኛ እዮም ዝሕዝዎ። ካልእ መሰል የብሉን። ኣብዛ ዓዲ እንድሕር መፅኡ ከም ሰቡ ብቪዛ ድዩ፣ it depends ካበይ ናይ ሃገር፣ ቪዛ ዘድልዮ ሃገር እንድሕር ኮይኑ ቪዛ ይሓትት ናይ 3 ወርሒ። በቃ ድሕሪ 3 ወርሒ ካብዛ ዓዲ ክወፅእ ኣለዎ። ከም ሓደ ወፃእተኛ እዩ ዝቁፀር። ድማ ከዓ ዝኾነ ካብ መንግስቲ ሓገዝ ኣይግብኦን እዩ። በርከ ከም ሓደ ወፃእተኛ እዩ፣ ወላ ሓደ ጀርመናዊ ኣይኮነን ማለት እዩ። ኣይመልስዎን እዮም ከዓኒ መሊሶም ክትብል ትኽእል ኢኻ። ገሊኦም ከዓኒ ኣብዚ እዋን እዚ ናይ ካልእ ይሓቱ። ኦፊሳት ኣለዋ ሕጂ ከምዚ ኤጀንሲስ፣ ኣይነቲ ፓስፖርት ትሕሸኩም፣ በቲ ሃብቲ ናቶም ድዮም ወይ በቲ ትካል ናቶም ናብ ካልእ ሃገር እንድሕር ወሲዶማ ብቐሊሉ ኣብ ገሊኡ ሃገራት ናቶም ዜግነት ክትወስድ ትኽእል ኢኻ። ናይ በዓል ኤሽያ፣ ኣብ ኤሽያ ከማን ብዙሕ ዓድታት ክልተ ኣይፍቀደልካን እዩ። ናብኡ ድዮም ዝኸዱ፣ ናብ ኣሜሪካ ድዮም ዝኸዱ ብዘየገድስ፣ እሳቶም ከዓ እንታይ ይብሉ? በቃ ሕጂ ኩሉ ናይ ጀርመን ወላ ሓደ ኣየድልየንን እዩ። በርከ ዝኾነ ደብዳቤ ስለ ዘይደልዩ ወይ ዝኾነ እዚ Verpflichtung ኦብሊጌሽን ስለ ዘይደልዩ ካብቲ ሃገሮም ኩሉ ኣብዚ ዝሽየጥ ሸይጦም፣ ዝዕፀው ዓፅዮም፣ በቃ ኣነ ሓድሽ ህይወተይ ብካልእ ዜግነት እየ ዝወስድ። ወይ ገሊኦም ከዓ እዚ ሚሊተሪ ፈሪሖም ኣለዉ። ባይ ዘ ወይ ገሊኦም መንእሰያት ወይ ኣብቲ ፅቡቕ ዕድመ ያ ሚሊተሪ ክፅውዑ ዝኽእሉ፣ እሱኢታት ከዓ ስለ ዘፍርሖም ካልእ ዜግነት ይሕዙ ኣለዉ። ፈርከ ኣይፍለጥን እዩ ስለ ዝብሉ ማለት እዩ። ገሊኦም ማለት እዩ እቲ ኤጀንሲ ኣለዋ ዘማኽራኻ፣ እንታይ እንታይ ዘድልየካ፣ እንታይ እንታይ ክተማልእ ኣለካ። ኣብዚ ኮይኖም ኩሉ ይውድእዎ። ኣብቲ ዓዲ ከይነበሩ ከማን ገሊኦም ብሰንኪ እቲ ሃብቲ ናቶም ድማ ከዓ ስለምንታይ ከዓ ይገብሩ ገሊኦም እባ ከዓ እቲ ሃብቲ ናቶም ቀረፅ ኣብኡ ከዓ ከይከፍሉ እሱኢታት ከማን ኣለዉ። ከምዚ ዝበልኩም ኣብቲ ካልእ ቪድዮ እሱኢታት ከዓ መሊሶም ክካብድዎ ደልዮም ኣለዉ። ጀርመን፣ መንግስቲ ጀርመን ማለት እዩ። እዚ ቬክትሱክሽቶያ ዝበሃል ኣሎ። እንድሕር ሃብቲ ኣለካ ብብዝሒ ቀረፅ ክትከፍል ኣለካ ኣብ ውሽጢ ሓፂር ግዜ ቅድሚ ምኻድካ ማለት እዩ። ኩሉ ኣብ ሜልድን ከይገበርካ፣ ኩሉ ዲረጂስታ ከይገበርካ እሱኢታት ድሕሪኡ ከዓኒ ኣብኡ ድሕሪ ኣብቲ ካልእ ሃገር ኣለኻ ዝኾነ ኦብሊጌሽን ከይህልዎም፣ ንሃብቶም ዝትንክፍ ወይ ሃብቶም ዝደሊ ሃገር ንኣብነት ሕጂ ንኣብነት ኣክስዮን ኣለካ ብብዝሒ እያ፣ ኣክስዮን ስቶክ ማርኬት ብብዝሒ ኢንቨስት ትገብር ንበሎ እያ፣ ወይ ፎን ETF፣ እዚ ኩሉ ሕጂ ብኮምፒውተር ኢኻ ያ። እቲ ገንዘብ ስኒ ኣብቲ ኣብ ህንዲ ወይ ኣብ ኣሜሪካ ጥራይ ኣይኮን ኢኻ ተቐምጦ፣ ብሽምካ እዩ። ብቐሊሉ ከዓ ኣብ ያ ክረኽብዎ ይኽእሉ እዮም ዶ። ሶ ተፈፂሙ ከዓ ኣሎ እዚ ኣብ ሓደ ወዲ ሮሜንያ ኣብ ብብዝሒ ከማን ቪድዮ ሰሪሑ ኣሎ። ኣብዚ ዕዳ ነይርዎ ናይ ቀረፅ፣ ሽዑኡ ካብዚ ዓዲ ግን ናብ ዓዱ ተመሊሱ በቃ ኩሉ ዓፅየ ኢሉ። ግን ሓደ ክልተ ገና ከዓ እዚ ዝኽፈል ነይርዎ፣ ግን ኩሉ ዝኸፈሎ መሲልዎ። ሶ ሽዑ ኣይፀሓፍሉን ከዓኒ፣ ኣድራሻ ከዓ ኣይነበሮን። ዝኾነ ሕቶ እንድሕር ኣለኩም ግን ናብቲ ናተይ ሽቶያ በራታ ናቲ ኮንሳልተንት ናተይ ፀሓፉ ኢሉ ማለት እዩ። ወዲ ሮሜንያ እዩ፣ ኣብ ዱባይ ባን እዩ፣ ናብ ዱባይ ይቐይሩ ያ ኤግዛክትሊ። ሕጂ እዚ ሽዑ እንታይ ገይሮሞ፣ ስኢኖሞ ድዮም እንታዩ ኣይተረድኦን፣ ኣይሰኣንዎን ከዓኒ። በርከቲ ሽቶያ በራታ ናቱ ወላ ሓደ ኣይተቐበለን። እቲ ኣብ ቪድዮ ከማን ቫይረል ከይዳ ነይራ፣ ብብዝሒ እያ ተራእያ። በቃ እቲ ናቱ ስቶክ ማርኬት ካብቲ ብብዝሒ ነይርዎ ገንዘብ ኣብቲ ስቶክ ማርኬት፣ ካብቲ ስቶክ ማርኬት እቲ ገንዘብ ስሒቦሞ። ይገርመኩም፣ ቀሊል ገንዘብ ከማን ኣይኮነን። ሽዑ ርእይዎ፣ ድሕሪ ክንደይ ርእይዎ ገሪምዎ፣ እንታይ ደኣ ናበይ ከይዱ እዚ ኩሉ ገንዘብ ኢሉ ተረኣኻስ መንግስቲ ጀርመን ስሒባቶ ናቱ ገንዘብ ኣብቲ ስቶክ ማርኬት ዝነበረ ብሰንኪ I don't know። ድሓር እንድዒ ይቃለስ ነይሩ። እቲ ኣብ ቪድዮ ግን ሰሪሕዋ ምስ ስምባደ ናቱ እዩ ሰሪሕዋ። እቲ ኣብ ቪድዮ ገና ኣብ ጉዳዩ ነይሩ። ሕጂ ኣብ መወዳእታ መሊሰ ኣይተኸታተልክዎን፣ ግን ንዓኹም እንታይ ክብለኩም ደልየ፣ እቲ ዓለም ክስታይ ስለ ዝኾነ፣ ዲጂታል ስለ ዝኾነ፣ ኣብዚ ዘለናዮ ስኒ ኣብዚ ዓዲ ናቶም ዜግነት እንድሕር ሒዝና፣ እቲ ኦብሊጌሽን እንድሕር ኣለና፣ ክረኽብዎ ኣብ ናቶም ባንክ ጥራይ ክህልው የብሉን። ኣብቲ ዲጂታል እንድሕር ኣሎ ከማን ስኒ ሓይሊ ኣለዎም ከም መንግስቲ፣ ዕዳ ኣለዎ እዚ ሰብ እሞ ክንድዚ ገንዘብ ክንስሕብ ኢና ክብሉ። መቸም ብጣዕሚ ሰንቢዱ፣ ብጣዕሚ ሓሪቑ እቲ ኣብ ቪድዮ ሰሪሕዋ። ብዙሕ ሰብ ከዓ ፅሒፍሉ፣ ብዙሕ ሰብ ከዓ ርእይዋ። ብርከ ከምዚ ኣይትፅበይን ኢኻ። ንዓይ ከማን ሓድሽ እዩ ነይሩ፣ ግን ይከኣል እዩ ብሓፂሩ። ሓደ መንግስቲ እዩ። ሶ እስኻ ትብል ያ እሞ ወፅአ እንዲ ካብዚ ዓዲ። እቲ ከዓኒ ኣብ ኣሜሪካ እቲ ስቶክ ማርኬት መብዛሕትኡ ወይ እቲ ካምፕኒ ኦንላይን ኣትያ ዘለኹ ግን ፀገም ኣይኮነን ንዕኦም። ዶብ ኣይፈጥርን እዩ እዚ፣ እቲ ኢንተርኔት ገንዘብ ናትካ ክወስዱ ማለት እዩ። ሶ ስለዚ እቲኦም ናይ ጀርመን ዜግነት ዝህቡ ክመልሱ ወይ ሓሳባቶም ክቕይሩ ይክእሉን እዮም። ብዘየገድስ በየናይ ምኽንያት ስለምንታይ ከም ዝገብሩ ዘለዉ ከምኡ ሓንሳብ እንድሕር ጠሊምካያ እቲ ዓዲ ጠላም፣ በቃ ጠላም ማለት ኢኻ። ብቐሊሉ ኣይቅበሉኻን እዮም ማለት እዩ። ሶ ገሊኦም ሰባት ከዓ ዝተፈፀመ ማለት እዩ እዚ ኣብ ገሊኦም ዓሌት፣ እዚ ናይ ጀርመን ወረቐት ክደልዩ ከለዉ፣ የዕራብ ገለ ሓደ ክልተ ኬስስ ኣለዋ። ኣብዚ ከዓ እንታይ እዩ፣ ክሓቱ ከለዉ ስኒ 8 ዓመት ገይረ ኢሎም፣ ግን እዚአን 8 ዓመት ከዓ ቀጻሊ ዲኻ ኣብ ጀርመን ትቕመጥ ነርካ ኢሎሞ። ሶ እወ ቀጻሊ እየ ኩሉ ግዜ ኢልዎ ማለት እዩ። እንተረኣኻ ግን ድሕሪ ክንደይ ምስ ሃብዎ፣ እቲ ዝገርመካ ድሓር ብዝኾነ ምኽንያት ክፍትሽዎ ይኽእሉ እዮም መሊሶም። እንታይ ረኺቦም፣ 2 ዓመት ድዩ ገለ ናብ ሃገሩ ከይዱ ነይሩ ከም ዝኾነ ኣብ መንጎ እቲአን 8 ዓመት ስኒ ብምልአን ኣብዚ ዓዲ ኣይነበረን። ሶ ብኸምኡ ከዓኒ ድሕሪ ክንደይ ዓመት ዝሃብዎ ፅሒፎምሎም ንከምኦም ዓይነት ሰባት ክመልስዎ ከም ዘለዎም እቲ ወረቐት ማለት እዩ። ፕርከ እቲ ኣብ ሓሶት ፉንዳሜንት፣ ብሓሶት ስለ ዝተፈጠረ እቲ ወረቐት ኢሎም እዮም ዘመኽንይዎ። ክንዶ ዓመት ስለ ኣብዚ ዘይነበረ ማለት እዩ። ድማ ውሱን ዓመት፣ ሕጂ እኳ እቲ ሕጊ ቀይሮሞ እንዲዮም፣ 5 ዓመት እዩ ነይሩ፣ ቅድም ግን 8 ዓመት እዩ ነይሩ። ብኸምኡ እቲአን 8 ዓመት ከዓ ኣይመልአን ነይሩ፣ ብርኪ ኣብ መንጎ ስለ 2 ዓመት ዘይነበሩ ወይ ዝያዳ ወይ በቃ 8 ዓመት ኣይመልኣን ነይረን ኣብ መንጎ። ሶ ብዝኾነ መገዲ ከዓ ረኺቦሞ ማለት እዩ። ስለዚ ክሽፍንዎ ፈቲኖም፣ እቲ ምሽፋን ንባዕሉ ከዓኒ ምትላል ማለት እዩ። ብዘየገድስ ከዓኒ ንዩኒቨርሲቲ ኢልካ ዲኻ ኸድካ ናብ ካልእ ሃገር፣ ወይ ናብ ዓድኻ ዲኻ ኸድካ፣ ወይ ብሕክምና ዲኻ ኸድካ፣ ብኩሉ ግዜ ምኽንያት ኣሎ እንዶ ናብ ካልእ ሃገር ትኸደሉ፣ ወይ ንፋሚሊ ኢልካ ዲኻ፣ ነዊሕ እንድሕር ኮይኑ ግን፣ ከም ዘይነበርካ ኣብዚ ዓዲ እዩ ዝቁፅር። ኣብኡ ክትቆፅሮ ኣብቲ ናትካ ክስታይ ፀብፃብ ኣይፍቀደልካን እዩ። ታሽዐይቲ ዓስረይቲ መወዳእታ፣ ከምዚ ዝብለኩም ዘለኹ ብጠቕላላ ኩሉ እዚ ሕግታት ዝያዳ እዮም ዝከታተልዎ። እቲ ብሕልፊ እቲኦም ዶፕልት ዘለዎም፣ ክልተ ዘለዎም፣ ንዕኦም ከዓ ብዝያዳ ሞር፣ ያ፣ ስትሪክት ክሕዝዎም ይደልዩ። ብርከ ከምዚ ጠላዕ ዓይነት ኣይኮነን ኖ፣ ሓንሳብ ኣብቲ ዝጠዓመኒ እቲኣ ፓስፖርት፣ ኣብቲ ዘይጠዓመኒ እቲኣ ፓስፖርት ኣይኮነን። ስለዚ ንዕኦም ከዓ ብዝያዳ ኣብ በዓል ሃምቡርግ፣ ፍራንክፎርት፣ ቤርሊን ዝተፈላለየ ኬስስ ኣሎ። እምነት ናቶም ጎደሎ ዝረኣይዎ ኣብቲኦም ሰባት ደብዳቤ ዝፀሓፉሎም። እዚ ኩሉ ክብለኩም ከለኹ ናይ ሓበሻ ኣይኮነን። እዚ ኣብዚ ሜድያ ዝረኸብኩ ኩሉ እዩ። ስለዚ ናይ ካልእ ዜግነታት ዓሌታት እዩ። ሶ እቲ ቀንዲ ናቶም ፕሪንሲፕ እንታይ ማለት እዩ? ዝኾነ ከም ቀዳመይቲ ሃገር ክትቆፅራ እቲኣ ሃገር ወረቐት ሒዝካላ ዘለኻ ዜግነት ጀርመን ቀዳመይቲ ሃገር ከም ዝኾነት ንዓኻ እቲ ተግባርካን እቲ ኣካይዳኻን ምንቅስቃስካን ከዓ ከምኡ ምስክር ክህብ ኣለዎ። Und ዝኾነ ካልእ ወፃኢ ካብዚ ከዓ ንዕኦም ኣብ ፈተሻ ክእትዎም ይኽእል እዩ። ፐርከ እቲ ሓደ ዶኩሜንት ሳክት ትጥቀመሉ ንመገሻታት ጥራይ ንኽጥዕመካ፣ ምእተዊ ካልእ ሃገር፣ ንዝኾነ ጥራይ ኣይኮነን። እስኻ ንኣብነት ናይ ብሓቂ እቲ ዜግነት ብምሉእ ብምሉእ ተቐቢልካስ፣ ብናቶም፣ ያ፣ ኦብሊጌሽን፣ እቲ ናቶም ተኣዛዝን እቲ ናቶም ሕግን እቲ ናቶም መሰልን መሰል ክህልወካን ተኣዛዝ ክትቅበልን እዩ ይበሃል ማለት እዩ። ሓቂ ሓየሽ ኣነ ንባዕለይ እዚ ኩሉ ዝብለኩም ዘለኹ ክሳብ፣ ያ፣ ሓደ ክልተ ይፈልጠን ነይረ። ካብ ኩሉ እቲ ጌጋ ዝኾነ እንድሕር ጌጋ ሂብካ ድሕሪ ክንደይ ዓመት ቀደም ከማን ኢለኩም ነይረ ኣብ ሓደ ቪድዮ፣ ኤኒታይም ክመልስዎ ከም ዝኽእሉ ዝኾነ ሓሶት እንድሕር ነይርዎ እቲ ዝሃብኩሞ ማለት እዩ። ኦኬ፣ ሓደ እቲ ብኸምኡ ከዓ ኣሕዋተይ ኣነ ከፍርሓኩም ኢለ ኣይኮንኩን። ኣብዚ ሶሻል ሜድያ ግን ብዙሕ ኢና ንዛረብ፣ ብዙሕ ኢና ነካፍል። ከምዚ በይንና ዘለና ኣብ ዓድና ኣብ ገዛና እዩ ዝስምዓና፣ ኣብ ካንሸሎና። ከምኡ ግን ኣይኮነን። ፐርከ ኣብዚ ሶሻል ሜድያ ብዙሕ ኣሎ ዝፍፀም። ሓደ ካልእ ዓሌት ክሰምዓካ ክእል እዩ፣ ምናልባት ትግርኛ ዝፈልጥ፣ I don't know፣ ወይ ከተርጉምዎ ይኽእሉ እዮም ወይ ምሽ ኣለኩም። ኣብ ከምዚ ቅድሚ ሕጂ ከማን ከምዚ ዝበልኩኹም ኣብ ባእሞሆይ ዝረኣኽዎ፣ ኣነ እዚ ወረቐት ናይዚ ዓዲ ክረክብ ከለኹ ከምዝን ከምዝን እየ ዝኢለዮም፣ ከምዝን ከምዝን ድሕር ኢልካ ከምዝን ከምዝን እዮም ዝገብሩልካ። እዚ ኢታት ኣይፍቀድን እዩ። ፐርከ እስኻ እንታይ ትገብር ኣለኻ? ተማኽር ኣለኻ። ኣነስ ከምዚ እዩ ሰሊጥኒ እሞ እስኻ ከዓ ከምዚ ኢልካ ሓስብ ወይ እስኻ ከዓ ከምዚ ግበር እንድሕር ትብል ኮንካ እዚ ንዓኻ ኣብ ጠንቂ እዩ ዝእትወካ። ወይ ድማ እስኻ ከምኡ ገይረ ኢልካ እንድሕር ወረቐትካ ረኺብካ ከም ዘይትረኽቦ ወይ ከም ዝስሕብዎ ክትገብሮም ትኽእል ኢኻ። ብዘየገድስ ናይ ዜግነት ድዩ ዘለካ፣ ዕቑባ ናትካ ድዮም ተቐቢሎሞ፣ ኡንብፍሪስተት ድዩ ዘለካ፣ ናይ 3 ዓመት ድዩ ዘለካ፣ ናይ 5 ዓመት ናይ ዓዲ ጥልያን ድዩ ዘለካ፣ ብዘየገድስ ናይ ዝኾነ ሃገር ዘለኻዮ ኣብዚ በዓል ሜድያ ብዙሕ እንዲ ካብቲ ላይፍ ትሰምዕ፣ ኣብ ዝኾነ ክንዛረብ ከለና ምስቲ ሕጊ ይኸየድ ድዩ ክንብል ኣለና። ፐርከ፣ መን ኣሎ ዝሰምዓና፣ መን እዩ ፈታዊና፣ መን እዩ ኣንጻርና ኣይንፈልጥን ኢና። እሱ ጥራይ ዘይኮነ ከዓ እሶም ከኒ የተርጉምዎ ዶ ይኾኑ? እዚኢታት ክብለኩም ይደሊ። ቅድሚ ሕጂ ሓደ ኢትዮጵያዊ፣ እንድሕር ዘይተጋግኹ ወዲ ትግራይ ነይሩ። ንሕዋቱ ክሕግዝ ኢሉ፣ ኣብ BBC ድዩ ኣብ ኩሉ መፂኡ ነይሩ። ኣብ ሳን፣ እዚ ኣብ ጋዜጣ ዓባይ፣ ከምኡ ኣብ ዝተፈላለየ ጋዜጣታት፣ ኣብዚ ኸማን ኣብዚ ሜድያ ቲክቶክ ኣብ ኩሉ መፂኡ ነይሩ። እሱ፣ ኣብ ብቴሌግራም ድዩ ብምንታይ፣ ብቴሌግራም እዩ እንድሕር ዘይተጋግኹ፣ ንኻልኦት ይሕዋቱ ደቂ ዓዱ ኣኪቡ፣ ከመይ ገይሮም ብቐሊሉ ዕቑባ ክሓቱ ከም ዝኽእሉ ኣብ በዓል UK ኢሉ የማኽር ነይሩ። እዚ ሕጂ ኣይፍቀድን እዩ። ብርከ እስኻ ዕቑባ ክትሓትት ከለኻ በቲ ናትካ ኢኻ ትሓትት፣ በቲ ዘጓነፈካ እዩ ዝብል እቲ ሕጊ። ኣነ እቲ ሕጊ ተረዲእኩምኒ? So ስለዚስ ኣብ ከምኡ ጠንቂ ኣይንእተው፣ ብቴሌፎን ድዩ ብገለ ድዩ ብሜድያ ድዩ፣ ዝኾነ ነገር ስቕ ኢልና ክስታይ ንግበሮ፣ ንጠንቀቕ ማለት እዩ። እቲ ሕግታት ስለምንታይ ከዓ ከምዚ ዘምፃልኩም ዘለኹ፣ ሓደ ብዙሓት ሰባት ሕጂ ዜግነት ይሕዙ ኣለዉ፣ ብዙሓት ይሓቱ ኣለዉ። ሳልሳይቲ ነጥቢ ዓባይ ከዓኒ እቲ ናይ ኤውሮጳ ፖለቲክ ኣካይዳ ንዓና ዝድግፍ ኣይኮነን። ሎሚ ድዩ ትማሊ ትራምፕ ሓንቲ ዘረባ ዓባይ ኣኼባ ነይሩ፣ ዓባ ኣኼባ ነይሩ፣ ከምዚ ሓደ ፕሬዘንቴሽን ሒዙ እንታይ ኢሉ ኣብቲ ትራምፕ ማለት እዩ። እዚ ከዓኒ መሊሱ ሓዊ ዘእትወልና ማለት እዩ። እቲ ኣዘራርብኡ በቲ ሓደ ወገን ጽቡቕ ተዛሪቡ፣ በቲ ሓደ ወገን ግን መብዛሕትኡ ከምዚ ያ እቲ ዝዓበየ ጸገም ናይ ኤውሮጳ ስኒ ስደተኛታት እዮም። እዚ ከዓ ባዕሎም ዘምጽዎ ሽግር እዩ። ባዕሎም ስኒ እቲኦም ስደተኛታት ስኒ ዓዶም ክቕመጥሉ ከም ዘይገብሩ ኮይኖም፣ ሕጂ ብዙሕ ሰብ እዩ ዝድግፍዎ። ከምኡ ክብል ከሎ እንታይ እዩ ዘርእየካ? እዚ ከዓ በቃ እሳቶም ከምኡ ይርእይዎ። ግን እንድሕር ኣብ ሓቂ በፂሕና፣ ኣነ እንታይ ዝብሎም ኩሉ ግዜ፣ ዋ፣ እቲ ስደተኛታት ከ፣ እቲ ስደተኛ ኸ ስለምንታይ ድዩ ካብ ዓዱ ዝሃድም ዘሎ? ማንም ሰብ ፈትዩ ካብ ዓዱ ኣይሃድምን እዩ። እሳቶም ኣብቲ ጉዳይ ናይቲ ዝተፈላለየ ሃገር እንተ ኢዶም እንተ ዘየእትዉ፣ እቲ ሰብ ከማን ኣይምስሃደምን። ሓቀይ? ስለምንታይ ድዩ ዝሃድም ዘሎ እቲ ሰብ? እሳቶም ስለ ኣብቲ ጉዳይ ስለ ኢዶም ዘእትዉ፣ ኣብ ዝኾነ ብዘይ ብኦም ከዓ ክንዲ ዝውግእ ኣይምስሃለውን። እሱ እዩ እቲ ሓቂ ዶ? መን እዩ እቲ መሳርያ ኸ ዝሸይጥ? ሓቀይ? እሶም እዮም፣ ባዕሎም እዮም። ባዕሎም ከዓኒ መፂኦምና ኢሎም ከዓ ይብሉ ኣለዉ። ኦፍ ኮርስ እቲ ዝጓነፍ ዘሎ ብሰንኪ ስደተኛታት፣ እዚ ብኻራ ድዩ ብገለ ድዩ ብዙሕ ነገር እንዲና ንሰምዕ፣ ዳርጋ መዓልታዊ ሕጂ የሕዝነካ እዩ፣ ፅቡቕ ኣይኮነን። And ያ የሰንብደካ እዩ፣ የፍርሓካ እዩ ከማን ንባዕልኻ። በርከት ትማሊ ዝነበረቶ ጀርመን ሎሚ ዘላቶ ጀርመን ክልተ ገጽ እዩ። ዓቢ ፍልል እዩ ብኩሉ፣ ብኢኮኖሚ ድዩ ብሴፍቲ፣ ኣዞ ኣብ ደገ ወፂኻ እቲ ከመይ ይስምዓካ ገለ ምሽ ኣለኩም። So ከም ቀደሙ የለን ኩሉ። So ስለዚ ብኸምኡ ከዓ እየ ዝብለኩም፣ በርከ ዝኾነ ሕጂ ኣብዚ እዋን እዚ፣ ንኣብነት ኣብዚ እዋን እዚ ካብቲኦም ሙሉእ፣ ሕጂ እቲኣ ስታቲስቲክ ኣብቲ ካልእ ኣላ እምበር፣ ኣብቲ ካልእ ናተይ ሞባይል ኣላ ምስ ኣንበብኩልኩም፣ ግን ሓደ ክንብሎ ንኽእል፣ ኩሉ ግዜ ኣብ ሙሉእ ጀርመን እቲኦም ፈረድቲ ኩሉ ግዜ ካበየናይ ፓርታይ ከም ዝኾኑ ክፍለጡ ኣለዎም። ተረዲእኩምኒ? ፈራዳይ ሕጂ እቲኦም ፈረድቲ ኣብ ሙሉእ ጀርመን ከዓኒ ኩላቶም ካብቲአን ካልኦት ፓርታየን፣ ማንም ካብ AfD የለን። እዚ ከዓ ይቃወምዎ እዮም። ሓደ ፈራዳይ AfD ዝኣምን የለን። ናይ ብሓቂ ኣነስ AfD እየ ዝብል የለን ካብቲኦም ፈረድቲ። ብውሽጦም ምናልባት እያ፣ ግን ኦፊሻሊ የለን ማለት እዩ። So ሕጂ እንታይ እየ ክብለኩም ደልየ? እቲ ብሕጂ ግን AfD እንዳበርትዐት እንድሕር መፂኣ ናይ ግድን ፈረድቲ ናታ ከማን ክህልው እዮም ኣብቲ ቤት ፍርዲ። ዝኾነ እዚኢታት ከዓ ብዙሕ ነገር ብቤት ፍርዲ እዩ ዝፍረድ። ስቕ ኢሎም ኣይኮነን ወረቐትካ ዝመልስዎ። ተረዲእኩምኒ? ወይ ናትካ ዝኾነ ነገር ስኒ ኬስ እንድሕር ኣለካ፣ እሶም እዮም ዝውስንዎ። ሕጂ እንታይ ድዩ፣ ኣብ መጻኢ ግን AfD ከምዚ እንድሕር መሊሳ በርቲዓ፣ ንዓና ጠንቂ ክኾነና ክእል እዩ። እቲኦም ፈረድቲ ከማን ካብኦም ክኾኑ እዮም ማለት እዩ። ሓደ ካብቲ ነጥቢ ትቃወሞ ዘላ እያ። ይግብኦም እዩ በቲ ቁፅሪ ናቶም ሓይሊ ሕጂ መፂኡ ዘሎ፣ ግን ሓድሽ ስለ ዝኾነ ገና ፈረድቲ ዝበሃሉ ኣብ ጀርመን ናይ AfD ዝኣምኑ የለውን። ብሕጂ ግን ናይ ግድን ክህልው እዮም። እንድሕር ከም ዝቐፂሉ እቲ እምነት ኣብኦም ናበይ እዩ ዝኸይድ ልክዕ ክንብል ኣይንኽእልን ኢና። ግን ኣብ ካልእ ሃገራት ንሪኦ ኣለና፣ ከም በዓል ሆላንድ፣ ከም በዓል ኡንጋን፣ ፈረንሳ፣ ዓዲ ጥልያን፣ ከምኡ ክንደይ ሃገራት፣ ፖለን፣ ዳርጋ ብዙሓት ያ፣ ዓዲ እንግሊዝ ያ፣ ሞር ናብ ራይት ዊንግስ እዩ ዝኸይድ ዘሎ። So እዚ ሕግታት ሽዑኡ፣ ቀደም ከማን ኣብ ብዙሕ ነገራት ሸለል ይብሉና እዮም ነይሮም። ኣይ ክላ እዚኦም ሓደሽቲ እዮም፣ ኣይፈልጡን እዮም፣ ወይ ምሻለካ ሸለል ይብሉኻ እዮም፣ ወይ ድኽነትካ ሪኦም ሸለል ይብሉኻ እዮም። ኣብ ዝኾነ ፍርዲ እቲ ኩሉ እዮም ዝመዝንዎ። እቲ ፈራዳይ ሽዑኡ ክላ እዚ ከምዝን ከምዝን እዩ፣ ክንደይ ትራውማ ኣሕሊፉ ክኸውን ኢሉ ከማን ብኻልእ ክመዝኖ ይኽእል እዩ። እቲ ናትካ ቅንዕና እንድሕር ሪኦም፣ ኣፍልጦ እንድሕር ከም ዘይብልካ ፈሊጥካ እንድሕር ሓደ ነገር ዘይተጋግኻ ማለት እዩ፣ ቁሩብ ሸለልትነት ከርእየካ ክእል እዩ። ተረዲእኩምኒ? እቲ ፈራዳይ እዩ ዝፈርድ፣ እቲ ሕጊ ኣሎ እንዶኒ። ወይ ድማ እንተቐፂዐካ ከማን ካብቲ ውሑድ፣ ካብቲ ደሓን ዝኾነ ኢሉ ክቐፅዓካ ክእል እዩ፣ ክምሕረካ ክእል እዩ። እንድሕር ከምዚ ቀፂሉ ግን እቲ ኩነታት ናይ ፖለቲካ ከምኦም ፈረድቲ ክህልዉ ዝምሕሩኻ ወይ ሸለል ዝብሉኻ ጎደሎ እዮም ክኾኑ። እቲ ሕግታት ከዓ ክቕየር እዩ፣ ክብርትዕ እዩ ማለት እዩ ክትብል ትኽእል ኢኻ። ስለዚ ኣነ ዝኾነ ዘምፃልኩም ፕሊዝ ብጌጋ ይትረድእዎ። ኣፍልጦ ሓይሊ በሃሊት እየ። ሓይሊ ጥራይ ዘይኮነስኒ ኣብ ዘይጠንቅኹም ከይተኣትዉ ከሎ ገና እንድሕር ፈሊጥካዮ፣ ኣሃ ሶሻል ሜድያ ዝገብሮን ዝብሎን ክፈልጥ ኣለኒ። እዚ 10 ግዜ ዝኾነ ኣውራጃ ምፅራፍ ወይ ዝኾነ ሃይማኖት ኣብ ገሊኡ ሰባት ዝረኣይ no go, no way፣ ከምኡ ፅቡቅ ኣይኮነን። Das geht nicht። ፅባሕ ንግሆ ንዓኻ ጠንቂ ክኾነካ ክእል እዩ። ብሰንኪ ዘይጠቅም ቃላት ሽዑኡ ናትካ ፊውቸር ክትበላሽዎ ትኽእል ኢኻ። ኣብ ዝኩሉ ፅዒርካ፣ ዝኩሉ በፂሕካ፣ ዝኩሉ ሓሊፍካ ሰጊርካ መፂኻ ብዘይጠቅም ሽዑኡ ኣብ ዘይከውን ትወድቕ ማለት እዩ። ብኸምኡ ኣፍልጦ ኣገዳሲ እዩ። ብኸምኡ ከዓ ናብ ኩሉ ኣብፅሑለይ ክብለኩም ይደሊ። እዚ ግን ከዓ ኣባና ጥራይ ኣይኮነን፣ ኣብ ኩሉ ዘለናዮ ሃገራት እዩ። እቲ ኩነታት ይቕየር ኣሎ። I hope እንድዒ ፅቡቅ ክንሰምዕ፣ ብሕጂ ፅቡቅ ማለት እቲ ካብቲ ዘለዎ ኩነታት ክፅብቕ ተስፋ ይገብር። ኩሉ ግዜ ተስፋ እንድዩ ዘንብረካ፣ ወይ ዝኾነ ሚራክል ክፍፀም፣ ብኢኮኖሚ ድዩ ብገለ ድዩ፣ ናብ ፅቡቅ መገዲ ክንምርሕ ተስፋ ይገብር እያ። ግን ከምዚ ዝብለኩም ዘለኹ፣ ብዙሓት ደገፍቲ ኣለዎም AfD፣ ግን ብዙሓት ኣንጻሮም ከ ኣለዉ። ሓቂ ሓይሽ እያ። ሕጂ AfD ባ ከዓ እንታይ እያ ትብል ኣብቲ ናታ ኣርጉመንት ብዙሕ ግዜ፣ እዚኣ ከዓ ኣባ ክብለኩም ብብዝሒ ምሽ ሕጂ መንግስቲ ጀርመን ድሕሪ ከማን እቲኦም ብሉፃት ጀርመን ዝኽእሉ ወይ ጀርመን ዝመሃሩ ወይ ብሉፅ ስራሕ ዘለዎም ኣብ ውሽጢ 3 ዓመት ከማን ክህቡኻ ይኽእሉ እዮም። እዚ ሕጂ ጠጠው ኣቢሎሞ እዮም ብሰንኪ AfD። እዚ ስኒ ኣብ ውሽጢ 3 ዓመት ንሰብ ክትመዝኖ ኣይትኽእልን ኢኻ ኢሎም ጠጠው ኣቢሎሞ እዮም ብሰንኪ ናቶም ምቅዋም። ቅድሚ ሕጂ ግን 8 ዓመት ነይሩ፣ 5 ዓመት ቀይሮሞ፣ 5 ዓመት ኣሎ ከዓ ገና። ሕጂ እሳቶም እንታይ እዮም ዝብሉ? መንግስቲ ጀርመንስ ኮነ ኢላ እያ ክንድዚ ስደተኛታት ከም ካራሜለ ናትና ወረቐት ትህብ ዘላ። መታን እቲኦም ደቂ ዓዲ ከም ዘይመርፅዎም ነዚኦም ሰባት ኣብ ስልጣን ዘለዉ ስለ ዝፈለጠት እያ። እዚ ሕጂ ሓደ ካብቲ ናቶም ቀጻሊ ዝብልዎ እዩ። ነቲኦም ስደተኛታት ፈትዮም ዘይኮነስ ነቲ ናቶም ስልጣን ከበርትዑ፣ ቀጻልነት ክህልዎ ናቶም ስልጣን ብኸምኡ እያ ንክንድዚ ሰባት ወረቐት ጀርመን ትህብ ዘላ። በርከስ ወረቐት ጀርመን ድሕር ኣለካስ ከይድካ ከዓ ክትመርፅ ትኽእል ኢኻ። እሱ ከዓ ክንገብሮ ኣለና፣ ክንመርፅ ኣለና የሕዋተይ። እቲ መሰል እንድሕር ኣለና ከዓ ክንጥቀመሉ ኣለና። ፅባሕ ንኮ ክንስንብድ የብልናን። እንድሕር እቲ ዘይደለናዮ ተመሪፁ ማለት እየ ብጠቕላላ እዚ ምረፁ እዚ ትምረፁ ክብል ኣይፍቀደኒ ኣይብልኒ ከዓ ባዕልኹም መዚንኩም ምረፁ ማለት እዩ። ግን እቲ ምምራፅ ስኒ ኣገዳሲ እዩ መስለኒ። ያ፣ ቀሊል ኣይኮነን። ሶቪዞ ብዙሕ ክስታይ የብልካን፣ ኣዞ፣ ሓይሊ የብልካን። እቲ ብዓቢኡ እቲ ዓለም እዩ ዝቕየር ዘሎ። It's not ፖለቲክ ከማን ኣይኮነን ኣብዚ እዋን እዚ ሓቂ ሓየሽ። እቲ ኩሉ እንድሕር ርኢኻዮ፣ ናብ ቴክኖክራት እዩ ዝኸይድ ዘሎ። ማለትስ፣ ንበይኑ ካልእ መዓልቲ ካልእ ቪድዮ ከምፅኦ እየ። እቲ ዴሞክራሲ ስኒ ከም ቀደሙስ የለና ብዙሕ ነጥብታት ንሪኦ ዘለና። ኣብ ገሊኡ ገሊፀዮ ኣለኹ። እዚ ከዓ እንድሕር እቲ ዴሞክራቲ ዘየለ ከማን ስኒ ወይ እንዳጎደለ መፅኡ፣ እቲ ምርጫ ከማን ኣገዳሲ ይኮነና በቲ ሓደ ወገን። ብኸምኡ ከማን ብዙሕ ሰብ ኣይመርፅን እዩ ዘሎ። ሶቪዞ ስቕ ኢልካ እዩ ኩሉ ሓሶት እዩ ኢሉ ከማን፣ ውሑዳት ሰባት እዮም ዝመርፁ by the way። ግን እቲ መሰል ኮለካ ከዓ ክትጥቀመሉ ኣለካ በሃሊት እየ። ግን ብዓቢኡ I hope እንድዒ ፅቡቅ ክንርኢ ወይ ብሰላም ናብ ዓድና ክንምለስ ወይ ሰላም ረኺብና ከዓ ዝኾነ ጥዑይ ምርጫ ናይ ካልእ ሃገር ድዩ ወይ I don't know ዝኾነ መፍትሒ ክንረክብ፣ እምበር ኣብዚ እዋን እዚ ስኒ ሓቂ ሓየሽ ኣነ ንባዕለይ መጀመርያ ግዜ ኣብዚ ዓብየ ከለኹ እምበርክስ ኣብዚ ዓዲ ዶ ክተርፍ ከመይ እዩ ኢለ መጀመርያ ሓሳባት ከምኡ ይመፃኒ ኣሎ። Unbelievable። ግን እቲ ብዙሕ እንድሕር ሰሚዕካ ከዓ ሓንሳ ሓንሳ ዘይምፍላጥ ዘይምስማዕ ይሕሸካ። ከምዚ ምስላ ዘሎ "Was ich nicht weiß, macht mich nicht heiß." እቲ ዘይፈልጦ ቀጨውጨው ኣይብለንን እዩ። ኣፍልጦ እንድሕር ኣለካ እዩ ወይ እንድሕር ገለ ሰሚዕካ ኢኻ ቀጨውጨው ትብል ማለት እዩ። ከምዚ ከዓ ክመፅእ ድዩ፣ እዚ ከዓ ኣሎ ድዩ ገለ ኢልካ ኣብ ሓሳብ ዘይሓሳብካ ትኣቱ። So ግን ከምኡ ኢለ ኣይኮንኩን ዝሰርሖ ዘለኹ። ኣፍልጦ ሓይሊ እዩ በቲ ሓደ ወገን፣ ካብ ኩሉ ከዓ ምጥንቃቕ የድልየና እዩ። ኣብ ገሊኡ ብሰንኪ ኣፍልጦ ዘይምህላውና ኢና ብዙሕ ግዜ ኣብ ጠንቂ ወይ ኣብ ዘይጠንቅና ንኣቱ፣ ኣብ ዘይጠቅም ከዓ ብዘይጠቅም ዓቢ ነገር ንኸስር። ኣነ እዚ ኩሉ ግዜ እየ ዝሪኦ ኣብ ብዙሕ ነጥብታት፣ ኣብ ብዙሕ ኣርእስቲ። ብኸምኡ ከዓ ክንዲዚ ኣርእስቲ ዝሽፍን፣ ስለ ንሓደ ከማን እንድሕር ኣድሒኑ ሓገዝ እዩ። ንብዙሓት እንድሕር ኣድሒኑ ኦፍ ኮርስ ዝያዳ ሓገዝ እዩ። ኤኒወይ ክጠቕመኩም ተስፋ ይገብር። ሓሳባትኩም ኣብ ታሕቲ ጸሓፉለይ፣ ደስ ይብለኒ ክሰምዖ ናትኩም ከማን። እንታይ ትብሉ? ከመይ ትግምትዎ እቲ ኩነታት? እንታይ ከ የተሓሳስበኩም ብዝያዳ? እቲ ሶሻሊ ድዩ፣ ኢኮኖሚክሊ ድዩ፣ ፖለቲክሊ ድዩ? ብዙሕ ኣርእስትታት እንድዩ ዘሎ። ናይ ጥዕና ጉዳይ ድዩ፣ እዚ ናይ ክታበት ድዩ፣ ገለ እዚኢታት ኩሉ ኣብ ምቅያር እዩ ዘሎ። ትራንስፌሪ ይቅየር ኣሎ። ተረዲኹም? እቲ ግዜስ ማራ ናብ ካልእ ዓይነት ኤራ ኢና ንኣቱ ዘለና፣ ኣብ ካልእ ዓይነት ግዜ። ስለዚ ብኸምኡ ከዓ ብዙሕ ኣርእስትታት ይትንክፈና ማለት እዩ። እዚአን ኩለን ኣርእስቲ ዝበልኩም ኣየናዩ ዝያዳ ዘገድሰኩም፣ ኣየናዩ ከዓ ዝያዳ ዘተሓሳስበኩም? እንታይ ከተማኽሩና፣ እንታይ ንዓኹም ወሲንኩም ውሳነ ዝኾነ ካብዚኢታት ካብዚ ሜድያ እንድሕር ኣለኩም ስኒ እንታይ ዓይነት ኣካይዳ ኣለኩም ወይ እንታይ እንተገበርና ይሓይሽ ትብሉ ንስኻትኩም? ካብ ኩሉ ጥዕና እዩ፣ ልዕሊ ኩሉ ጥዕና እዩ። ሰላም ከዓ ምስኡ፣ እሱ ከዓ ይፍጠረልና ድሕሪኡ ኩሉ። And I hope ክሕግዘኩም ኩሉ። Thank you. Bye.